ዘዜናው ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ወንጌል ሉቃስ ናይዚ ወንጌል ጸሓፊ ኣብ ውሽጢ እዚ ወንጌል ሉቃስ እኳ እንተዘይተረኽበ ዶክተር ሉቃስ ከም ዝጸሓፎ ብዙሕ ዝኾነ መረዲኢታት ኣለዉ። ወንጌል ሉቃስ ግብረ ሐዋርያትን ዝጸሓፈ ንሓደ ቴዎፍሎስ ዝበሃል ሰብ ኮይኑ እዚ ድማ ኣብ ግብረ ሐዋርያት ምዕራፍ 1 ብንጹር ንረኽቦ እዩ። ቴዎፍሎስ ማለት ንእግዚአብሔር ፈታዊ ዓርኪ ክኸውን ከሎ እዚ ሰብኣይ ሮማዊ በዓል ስልጣን ወይ ከዓ ዓብይ ስልጣን ዘለዎ ብርጅዋ እዩ ዝብል ኣባሃህላ ብዙሕ ሓቅነት ዘለዎ ይመስል። ወንጌል ሉቃስ ዘንጸባርቆ ሓቂ ኢየሱስ ፍጹም ኣምላኽ ፍጹም ወዲ ሰብ ምዃኑ እዩ። ኩሉ ውሉድ ምርካብ ተኣምራትን ናይ እግዚአብሔር ህያብ እኳ እንተኾነ ነገር ግን ቅድሚ 20 ወለዶ ናይ ተኣምራት ተገሊጹ እዩ። ወዲ ተወሊዱ ወዲ ኣምላኽ ዶክተር ሉቃስ ክገልጽ ከሎ ኣብ ብናይ መለኮት ኣደ ድማ ሰብ እዩ ኣምላኽ ብስጋ። ዶክተር ሉቃስ ካልእ ሪፖርት ዝጸብጻብ ዝገበረልና ብናይ ኤልያስ መንፈስ ዝተገልጸ ከቅድሚ ክርስቶስ ድማ መገዲ ዝጸረገ ዮሐንስ መጥምቕ ዘካርያስን ኤልሳቤጥን ኣብ እርጋኖም ካብ ኣምላኽ ከም ዝተውሃቦም ንርኢ። ዶክተር ሉቃስ ብፍላይ ዘቐመጦም ሰባት ድማ ምጽንናዕ እስራኤል ዝጸባበ ዝነበረ ስምዖንን ሓና ጓል ፋኒኤልን ዝገለጽዎ ሓቂ ኣሎ። ኢየሱስ እቲ መድሓንን እቲ መሲሕ ክርስቶስ እዩ። ዝተጻሕፈሉ ዕላማ ናይ ኢየሱስ ክርስቶስ ሕይወት ንምንጽብራቕን ኢየሱስ ክርስቶስ ፍጹም ሰብ መድሓንን ምዃኑ ንምግላጽን እዩ። እቲ ቁልፊ ዝኾነ ቃል ኣብ መጽሓፍ ሉቃስ ምዕራፍ 19 ካብ 9 ስጋብ 10 ዘሎ ኮይኑ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ ንስኻ ኸዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት ምድሓን ኩነላ በሎ። ኣብ መጨረሻ ወንጌል ሉቃስ ብትኽክል ብምስትውዓል እንተተረዲእናዮ ናይ ክርስቶስ ሕይወት ብትኽክል ተንጸባሪቑ ንረኽቦ። ኢየሱስ ወዲ ሰብን እንደገና ወዲ ኣምላኽ ምዃኑ ስለዚ ንእግዚአብሔር ኣብዚሕና ከነኽብሮ ከነመስግኖ ይግባእ። ምኽንያቱ መድሓኒ ንኩሉ ህዝቢ ስለ ዝተገልጸ ንሱ ድማ ኢየሱስ ክርስቶስ መድሓኒ ዓለም ብምዃን እዩ። እዚ ዝረኣናዮ ድሕሪ ባይታ ናይ ወንጌል ሉቃስ ኮይኑ ምዕራፍ 1 ቁጽሪ 1 ነዚ ኣባና ብርግጽ እተኣምነ ነገር ዛንታኡ ክጽሕፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረኣዩን ኣገልገልቲ እቲ ቃል ዝነበሩን ከም ዝነገሩና ኣታ ክቡር ቴዎፍሎስ ኣነ ኸዓ ንኩሉ ኣደላዲለ ካብ ጥንቲ ስዒበዮ እየ እሞ ሓቂ እቲ እተምሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ በብተራኡ ክጽሕፈልካ ይረኣየኒ ኣሎ። ብስራት ልደት ዮሐንስ መጥምቕ
ቁጥሪ 5 بزمن هيرودوس نقص يهودا كاب كفلي أبيا زكرياس زبهال كهن نبره كاب أوالد آرون كا إلسابيت اتبهال سبيت نبرتو كلتي أم كا أبقر ماملخ تصارك أن نبرو بخلو تأزازات እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ኤልሳቤጥ መኻን ነበረት እሞ ውልድ ኣይነበሮምን ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ ቁጥሪ 8 ኮነ ድማ ብታራ ወገን ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናትና ቤት መቕደስ ኣምላኽ ኣትዩ ዕጣን ክዓጥን ብዕጨ በጽሖ በቲ ግዜ ዕጣን ከዓ ኩሉ እቲ ብዙሕ ህዝቢ ብወፃኢ ኮይኑ ይጽሊ ነበረ በትወገን የማን መስኡኢ ዕጣን ድማ መልአኽ እግዚአብሔር ደው ኢሉ ተረአዮ ዘካርያስ ከዓ ርእይዎ ሰንበደ ፍርሃቱን ወደቆ እቲ መልአኽ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራህ ሰበይትኻ ኤልሳቤጥ ወዲ ክትወልደልካ እያ ስሙን ዮሐንስ ክትሰምየኻ ንሱ ሓጎስን ተድላን ክኾነልካ እዩ ብልደቱ ከዓ ብዙሓት ክሕጎሱ እዮም ኣብ ቅድሚ እግዚአብሔር ዓብይ ክኸውን እዩ እሞ ወይንን ዘስክር መስተን ከዓ ኮቶ ኣይክሰትን እዩ ገና ኣብ ከርሳ ዲኡ ከሎ መንፈስ ቅዱስ ክመልኦ እዩ ንብዙሓት ካብ ደቂ እስራኤል እውን ናብ እግዚአብሔር ኣምላኾም ክመልሶም እዩ ንሱ ብቁዕ ህዝቢ ንእግዚአብሔር ከዳሉ ልቢ ኣቦታትና ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቅድሚኡ ክኸይድ እዩ ዘካርያስ ከዓ ነቲ መልአኽ ኣነ ኣሪጌ ሰበይተይ ከዓ ዕለተ ሓሊፉ እዩ እሞ ነዚ ብምንታይ ክፈልጦ እየ በሎ እቲ መልአኽ ከዓ መሊሱ በሎ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ ክዛረበካን እዚ ድማ ከበስረካን እየ ናባኻ እትለኣኩ እነሆ ከዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ክሳዕታ እዚ ነገር እዚ ዝኾነላ መዓልቲ ዓባስ ክትከውን ምዝራቡን ክትስእን ኢኻ እቶም እኩባት ሰብ ከዓ ንዘካርያስ ይጽበይዎ ነበሩ እቲ ኣብ ቤት መቕደስ ምድንጓዩውን ኣስተንከሮም ምስ ወፀ ድማ ክዛረቦም ኣይከኣለን ሽዑ ኣብ መቕደስ ረኣይ ከም ዝረኣየ ፈለጡ ንሱ ድማ ብኢዱ ኣመልከቶም ዓባስ ኮይኑውን ይነብር ነበረ ኮነ ድማ ቅነ ምግልጋሉ ምስ ኣብጽሐ ናብ ቤቱ ኸደ ቁጥሪ 24-25 ድሕሪተን መዓልታት እቲአን ኤልሳቤጥ ሰበይቱ ጠነሰት እሞ ጐይታዬ ንኣይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ከርሐቕ ከም ዝገበረለይ ኢላ 5 ወርሒ ነፍሲ ሓበአት ብስራት ልደት ኢየሱስ ክርስቶስ ቁጥሪ 26-27 ብሳድሰይቲ ወርሒ ገብርኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት እያ ስምእታ ድንግል እቲኣ ከዓ ማርያም እዩ እቲ መልአኽ ናብኣ ኣትዩ ኣትምልእተ ጸጋ እግዚአብሔር ምሳኺ እዩ እሞ ባህ ይበልኪ ካብ ኣንስቲ በርኽቲ ኢኺ በላእ ንሳ ምስ ረኣየቶ በቲ ዘረባኡ ሰንበደት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላውን ሓሰበት እቲ መልአኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እነሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብዪ ክኸውን ወዲ ልዑል እውን ክበሃል እዩ እግዚአብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግሥቱ ከዓ መወዳእታ የብላን ማርያም ድማ ነቲ መልአኽ እዝኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ትልዑል እውን ከጽልለልኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እነሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ ማርያም ከዓ እኔኹ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ በለት እቲ መልአኽ ድማ ካብኣ ሓለፈ ማርያም ንኤልሳቤጥ ከም ዝበጽሓታ ቁጥሪ 39 በትቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ናብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብዪ ድምፂውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ኸርስኺ እውን ብሩኽ እዩ ኣደ ጐይታይ ናባይ ክትመጽኸ እዚ ካበይ ይኮነለይ እነሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጐስ ተሰራሰረ
እቲ ካብ እግዚአብሔር ተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ጸሎት ምስጋና ማርያም ቁጽሪ 46 ማርያም ድማ በለት ነፍሰይ ንእግዚአብሔር ትዕብዮ መንፈሰይ ከዓ በአምላኽ በቲ መድሓንየ ይባህ ይብሎ ውርደት ባሪአኡ ስለ ዝረአየ እቲ ሓያል ዓብ ነገር ገይሩለይ እዩ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም። ምሕረቱን ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ ንኹርዓት ብሓሳብ ልቦም ዘረዎም ንሓያላት ካብ ዝፋውንቶም ኣውረዶም ንተዋረዱ ኸ ልዕል ኣበሎም ንጥሙያት ብጽቡቕ ነገር ኣጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ቁጽሪ 56 ማርያም ኣስታት 3 ወርሒ ዝኣክል ምስኣ ወርሐት ድሓር ከዓ ናብ ቤታ ተመልሰት። ልደት ዮሐንስ መጥማቕ ቁጽሪ 57 ኤልሳቤጥ ክትወልድ ኣዋርሓ በጽሐ ወዱን ወለደት። ጎረባብታን ኣዝማዳን ድማ እግዚአብሔር ምሕረቱ ከም ዘዕብየላ ሰሚዖም ምስኣ ተሓጐሱ። ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መጹ። ብስም ኣቦኡ ከዓ ዘካርያስ ሰመይዎ። ሽዑ ኣዲኡ ኣይፋሉን ዮሐንስ እዩ ዝስመ ኢላ መለሰት። ንሳቶም ካብ ዓሌትኪ በዚ ስም እዚ እተሰመየ የልቦን በልዋ። ነብኡ ድማ እንታይ ክስመ ከም ዝደሊ እናመልከቱ ሓተትዎ። ንሱ ንእሽቶ ሰሌዳ ለሚኑ ስሙ ዮሐንስ እዩ ኢሉ ጸሓፈ። ኩሎም ከዓ ተገረሙ። ብኡ ኣፉ ተኸፍተ ልሳኑ እውን ተፈትሐ። ንኣምላኽ እናመስገኖ ከዓ ተዛረበ። ኣብ ኩሎም ጎረባብቶም ከዓ ፍርሃት ኮነ። ብዘሎ እዚ ነገር እዚ ኣብ ኩላ ዝባን ይሁዳ ተወረ። ዝሰምዕዎ ዘበሉ ከዓ እዚ ህፃን እዝስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ። ኢድ እግዚአብሔር ድማ ምስኡ ነበረት። ትንቢት ዘካርያስ ቁጽሪ 67 ነብኡ ዘካርያስ ድማ መንፈስ ቅዱስ መልኦ ከምዚ ኢሉ ተነበየ። ንህዝቡ ስለ ዝበጽሖምን እተበጀዎምን እግዚአብሔር ኣምላኽ እስራኤል ይባረኽ። ከምቲ በቶም ካብ ጥንቲ ዝነበሩ ብኣፍ ቅዱሳን ነቢያት እተዛረቦ ኣብ ቤት ዳዊት ባርያኡ ቀርኒ ምድሓን ኣተንሰኣልና። ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና ምስ ኣቦታትና ምሕረት ክገብር ነቲ ቅዱስ ኪዳኑ ክዝክሮ እቲ ነቦና ኣብርሃም ዝመሓለሉ መሓላ ክህበና ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒንና ብዘይ ፍርሃት ከነምልኾ ኢና። ኣታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ኸተቐንዕ ቀቅድሚ ጐይታ ክትከይድ ኢኻ እሞ ነቢ ልዑል ክትበሃል ኢኻ። ነጋርና ናብ መገዲ ሰላም ከቐንዕ ነቶም ኣብ ጸልማትን ኣብ ድነሞትን ተቐሚጦም ዘለዉ ከብርህ ስለ ርኅሩሕ ምሕረት ኣምላኽና ብኡኡ ካብ ላዕሊ በርቂ ፀሓይ ክበጽሓና እዩ። ቁጽሪ 80 እቲ ህፃን ዓበየ ብመንፈስ ከዓ ደልደለ ክሳዕታ ንእስራኤል ተገልጸላ መዓልቲ እውን ኣብ በረኻ ይነብር ነበረ። ወንጌል ሉቃስ ምዕራፍ 2 ልደት ኢየሱስ ቁጽሪ 1 ኮነ ድማ በትቕነቲ ኩሉ ዓለም ክትጽሓፍ ካብ ቄሳር ኣውግስጦስ ትእዛዝ ወፀ። እዚኣ እታ ቀርኔዎስ ኣብ ሶርያ ተሸይሙ ኸሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክትጽሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓሌቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱን ናብ ቤትልሔም እትበሃል ዓዲ ዳዊት ናብ ይሁዳ ክትጽሓፍ ደየበ። ኮነ ድማ ኣብኡ ኸለዉ ጊዜ ሕርሳ በጽሐ። በኹሪ ወዳ ወለደት ብዓለባውን ጠቕለለቶ። ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። ጓሶትን መላእኽትን ቁጽሪ 8
ኣብታ ምድሪ እቲኣ ብለይቲ ማሎም ክሕሉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከዓ ኣብ ጥቖም ደው በለ፣ ክብሪ እግዚኣብሔር እውን ኣብ ዙርያኦም ኣብርሀ፣ ብዙሕ ፍርሃት ከዓ ፈርሁ። እቲ መልኣኽ ድማ ንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ ንሱ ከዓ ክርስቶስ ጐይታ እዩ፣ ንኹሉ ህዝቢ ዝኸውን ዓብዪ ሓጐስ የበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ህፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸምቢሮም ክብሪ ንኣምላኽ ኣብ ላዕሊ፣ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ቁጽሪ 15 ኮነ ድማ እቶም መላእክቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤትልሔም ንኺድ ተባሃሃሉ። ቀልጢፎም ከዓ ከዱ። ንማርያምን ንዮሴፍን ነቲ ህፃን ከዓ መብልዕ ማል ደቂሱን ረኸቡ። እዚ ምስ ረኣዩ ብዛዕባ እቲ ህፃን እተነግረሎም ነገር ኣውረዩ። ዝሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ከምቲ እተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ። ግዝረት ኢየሱስ ቁጥሪ 21 ክገዝርዎ 8 መዓልቲ ምስ መልኣ ድማ ከምቲ መልኣኽ ኣብ ከርሲ ከይተሃንፀ ከሎ ዝሰመዮ ስሙ ኢየሱስ ኢሎም ሰመይዎ። ቁጥሪ 22 ስጋብ 24 ከምቲ ሕጊ ሙሴ መዓልታት ምንጽሆም ምስ መልኣ ከምቲ ኣብ ሕጊ እግዚኣብሔር ማፀን ወለዲቱ ዝኸፈተ ዘበለ ተባዕታይ ንእግዚኣብሔር እተቐደሰ ይበሃል ኢሉ እተጻሕፈ ከምቲ ኣብ ሕጊ እግዚኣብሔር እተባህለ ከዓ ክልተ ባሪቶ ወይስ ክልተ ጫጩት ርግቢ መስዋዕቲ ምእንቲ ክህቡ ኣብ ቅድሚ እግዚኣብሔር ከቆምዎ ናብ ኢየሩሳሌም ወሰድዎ። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽልናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤት መቕደስ መጸ። ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብሩሉ ምስ ኣእተውዎ ንሱ ድማ ኣብ ኢዱ ሓቐፎ፣ ንኣምላኽ እውን ኣመስገነ እሞ ኦ ጐይታይ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤልን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረበኻ ንባሪኻ ብሰላም ተፋንዎ ኢኻ በለ። ዮሴፍን ኣዲኡን ከዓ በቲ ብዛዕብኡ ተባህለ ነገር ተገረሙ። ስምዖን ከዓ ባረኾም። ነዲኡ ማርያም ድማ እንሆ እዚ ንብዙሓት ኣብ እስራኤል ንምዳቖምን ምትንስኦምን ንትእምርቲ ምጽራርን ንቡር እዩ። ንኣኽ ድማ ሓሳብ ልቢ ብዙሓት ምእንቲ ክገሃድ ናብ ነፍስኺ ሰይፊ ከኣቱ እዩ በላ። ቁጽሪ 36 ካብ ወገን ኣስየር ድማ ሃና ጓል ፋኒኤል ንሳ እዚኣ ዝኣረገት ነቢይት ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤት መቕደስ ከይወፀት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መጺያ ንኣምላኽ ኣመስገነቶ። ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕብኡ ተዛረበቶም። ከምቲ ሕጊ እግዚኣብሔር ኩሉ ምስ ፈጸሙ ከዓ ንገሊላ ናብ ናዝሬት ዓዶም ተመልሱ። ኢየሱስ ህፃን ኣብ ማእከል ሊቃውንቲ ቁጽሪ 40 እቲ ህፃን ዓበየ ብመንፈስ ድማ ደልደለ፣ ጥበብ ከዓ መልኦ፣ ጸጋ ኣምላኹን ኣብኡ ነበረ። እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣእኪሎም ክምለሱ ኸለዉ ከዓ ኢየሱስ እቲ ቈልዓ ኣብ ኢየሩሳሌም ተረፈ። ዮሴፍን ኣዲዩን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ከዱ። ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ። ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤት መቕደስ ኣብ ማእከል መምሃራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በል ወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ ነርና በለቶ። ንሱ ከዓ ንምንታይ ሞት ትደልዩኒ?
ኣብትናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባየ ዝተውዓልዎን። ምሳታቶም ወሪዱ ናብ ናዝሬት መጸ፣ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህሉሎ ነበረት። ቁጽሪ 52 ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቑመትን ብጸጋን ዓበየ። ወንጌል ሉቃስ ምዕራፍ 3 ስብከት ዮሐንስ መጥማቕ ቁጽሪ 1 ኣብ መበል 15 ዓመቱ ንግዝኣት ቄሳር ጢቤርዮስ ጴንጤዎስ ጲላጦስ ኣብ ይሁዳ ተሸይሙ ኸሎ ሄሮድስ በዓል 40 ሽመት ድማ ኣብ ገሊላ ፊልጶስ ሓዉ በዓል 40 ሽመትን ኣብ ኢጦርያን ኣብ ሃገር ጥራኩኖቲስን ልሲንያስ በዓል 40 ሽመት ከዓ ኣብ ቤሌን ተሸይሞም ከለዉ ሊቃውንቲ ካህናትን ሃናን ቀያፋን ከለዉ ቃል ኣምላኽ ናብ ዮሐንስ ወዲ ዘካርያስ ኣብ በረኻ መጸ። ንሱ ድማ ጥምቀት ንስሓን ሕድገት ኃጢኣት እናሰበኸ ኣብ ኩሉ ወሰን ወሰን ዮርዳኖስ ዞረ። ከምቲ ኣብ ቃል መጽሓፍ ነቢ ኢሳይያስ እተጻሕፈ ከም ዝብል ቃል ኣዋጅ ነጋሪ ኣብ በረኻ ዝእውጅ ጐደና እግዚኣብሔር ጽረጉ፣ መገዱ ድማ ኣቕንዑ፣ ሽንጭሮ ዘበለ ልዕል ይበል፣ ከረንን ኩርባን ዘበለ ድማ ትሕት ይበል፣ ቄናን ከዓ ይቕናዕ፣ ድንጉሩን ሰጥ ዝበለ መገዲ ይኹን፣ ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ። ቁጽሪ 7 ነቶም ንሱ ከጥምቖም ዝመፁ ሰባት ድማ ይብሎም ነበረ፣ ኣቱም ውላድ ተመን ካብቲ ዝመጽእ ቁጥዓ ክትመልቁኸ መን ሓበረኩም? እምባርስከ ንንስሓ ዝበቅዕ ፍረ ግበሩ። ካብዘን ኣእማን እዚአን ንኣብርሃም ውልድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹም እሞ ብርእስኹም ኣብርሃም ኣቦ ኣሎና ምባል ኣይትጀምሩ። ካብ ሕጂ ከዓ ማሕፀ ኣብቲ ሱር ኣእዋም ተነቢሩ ኣሎ። ስለዚ ጽቡቕ ፍረ ዘይፈሪ ዘበለ ኩሉኦም ይቑረጽ፣ ናብ ሓዊ ከዓ ይድርበ እዩ። እቶም ህዝቢ ድማ እንታይ እሞ ንግበር ኢሎም ሓተትዎ። ንሱ ከዓ ክልተ ቀምሽ ዘለዎ ነቲ ዘይብሉ ይምቆሎ፣ ቀለብ ዘለዎ ድማ ከምኡ ይግበር ኢሉ መለሰሎም። ተገውቲ ድማ ክጥመቑ መጺኦም መምህር እንታይ ንግበር በልዎ። ንሱ ከዓ ካብቲ ተኣዘዘልኩም ሓለፋ ኣይትውሰዱ በሎም። ዓቀይቱን ንሕናኸ እንታይ ንግበር ኢሎም ሓተትዎ። ንሱ ከዓ ንሓደ እኳ ኣይትግፍዑ፣ ብሓስወቱን ኣይትኽሰሱ፣ ደደመዝኩም ከዓ ይእከልኩም በሎም። ቁጽሪ 15 እቶም ህዝቢ ክጽበዩ ኸለዉ ኩሎም ከዓ ብዛዕባ ዮሐንስ ክርስቶስ ኮን ይኸውን ኢሎም በብልቦም ክሓስቡ ኸለዉ ድማ ዮሐንስ መለሰ ንኹሎም በሎም፣ ኣነስ ብማይ እየ ዘጥምቐኩም ዘለኹ፣ እቲ ካባይ ዝብርትዕ ኣነ ስራሕ ኣስኣኑ ንምፍታሕ ዘይበቅዕ ግና ይመጽእ ኣሎ። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። መሲኡ ኣብ ኢዱ ሒዙ ዓውዲ የጽሪ፣ ነቲ ስርናይ ኣብ ቆፍኡ ይእክቦ፣ ነቲ ሓሰር ግና ብዘይጠፋእ ሓዊ ከንድዶ እዩ። ቁጽሪ 18 ብብዙሕ ካልእ ምዕዶ እናማዕዶም እውን ነቶም ህዝቢ ኣበሰሮም። ንሄሮድስ በዓል 40 ሽመት ድማ ብዛዕባ ሄሮድያዳ ሰበይቲ ፊልጶስ ሓውን ብዛዕባ እቲ ሄሮድስ ዝገበሮ ዘበለ ኩሉ ክፉእ ነገርን ምስ ገንሖ ሄሮድስ ኣብ ልዕሊ እዚ ኩሉ ወሲኹ ንዮሐንስ ኣብ ቤት ማእሰርቲ ዓጸዎ። ጥምቀት ኢየሱስ ቁጽሪ 21 ኮነ ድማ እቲ ህዝቢ ኩሉ ምስ ተጠምቀ ኢየሱስን ተጠሚቑ ክጽሊ ኸሎ ሰማይ ተኸፍተ፣ መንፈስ ቅዱስ ከዓ በርኣያ ሥጋ ከም ርግቢ ኣብ ልዕሊኡ ወረደ። ንስኻ ብኣኻ ዝሰመርኩ ፍቱው ወደይ ኢኻ ዝብል ድምፂ እውን ካብ ሰማይ መጸ። ቁጽሪ 23 ኢየሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ። ወዲ ዮሴፍ ከም ዝኾነ ከዓ ይመስሎም ነበረ። ወዲ ኤሊ ወዲ ማታት፣ ወዲ ለዊ ወዲ መልኪ፣ ወዲ ድያና ወዲ ዮሴፍ፣ ወዲ ማጣትዮስ ወዲ ኣሞጽ፣ ወዲ ናሆም ወዲ ኣስሊ፣ ወዲ ናጌ፣ ወዲ መዓት ወዲ ማታትዮስ፣ ወዲ ስመይ ወዲ ዮሴፍ ወዲ ይሁዳ፣ ወዲ ዮና ወዲ ሬሳ፣ ወዲ ዝርባቤል ወዲ ስላቲኤል፣ ወዲ ነሪ ወዲ ማልኪ፣ ወዲ ዓዲ ወዲ ቆሳም፣ ወዲ ኢልማዳም፣ ወዲ ኤር ወዲ የሴ፣ ወዲ ኣልዓዛር ወዲ ያራም፣ ወዲ ማጣት ወዲ ለዊ፣ ወዲ ስምዖን ወዲ ይሁዳ፣ ወዲ ዮሴፍ ወዲ ዮናን፣ ወዲ ኤልያቄም ወዲ ማልያ፣ ወዲ ማይናን ወዲ ማጣት፣ ወዲ ናታን ወዲ ዳዊት፣ ወዲ እሰይ ወዲ ኢዮቤድ፣ ወዲ በኣዝ ወዲ ስልሞን፣
ወዲ ነአሶን ወዲ አሚናዳብ ወዲ አራም ወዲ አስሮም ወዲ ፋሬስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናሆር ወዲ ሳራክ ወዲ ራጉ ወዲ ፋሌቅ ወዲ አቤር ወዲ ሳላ ወዲ ቃይናን ወዲ አርፌክሳድ ወዲ ሴም ወዲ ኖህ ወዲ ላሜክ ወዲ ማትሷላ ወዲ ሄኖክ ወዲ ያሬድ ወዲ መስለኤል ወዲ ቃይናን ወዲ ሄኖስ ወዲ ሴት ወዲ አዳም ወዲ አምላኽ ወንጌል ሉቃስ ምዕራፍ 4 ኢየሱስ በዲያብሎስ ከም ዝተፈተነ ቁጥሪ 1 ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ በመንፈስ ካና በረኻ ተመርሐ በዲያብሎስ ድማ 40 መዓልቲ ተፈተነ በተን መዓልታት እቲአተን ገለ እኳ አይበልዕን ንሳተን ምስተወዳአ ጠመ ዲያብሎስ ድማ ወዲ አምላኽ እንተኾንካስ እዚ እምኒ እንጌራ ክኸውን አዘዝበሎ ኢየሱስ ከኣ ሰብ ብኩሉ ቃል አምላኽ እምበር ብእንጌራ ጥራይ የነበርን ጽሑፍ ኢሉ መለሰሉ ድማ ዲያብሎስ ናብ ነዊሕ ከረን አደየቦ ብቕጽበት ዓይን ከኣ መንግስታት ኩሉ ዓለም አርአዮ ሽዑ ዲያብሎስ እዚ ስልጣን እዝን ብዘሎ ክብረተንን ንኣይ ተዋሂብኒ እዩ እሞ ኣነ ንዝደለኹ ህቦ ንኣኻውን ክህበካ እየ ስለዚ ንስኻ ኣብ ቅድመይ እንተ ሰገድካ ኩሉ ናትካ ክኸውን እዩ በሎ ኢየሱስ ከኣ ንእግዚአብሔር አምላክካ ስገድ ንበይኑ ከኣ አምልኽ ጽሑፍ እዩ እሞ ካባይ ረሓቕ ሰይጣን ኢሉ መለሰሉ ናብ ኢየሩሳሌም ወሰዶ ኣብ ገምገም ቤት መቕደስ ደው ኣቢሉ ከኣ ንመላእኽቲ ክሕልውኻ ይእዘልካ እግርኻ ብእምኒ ከይትዕንቀፍካ ብእዳውን የልዕሉኻ ጽሑፍ እዩ እሞ ወዲ አምላኽ እንትኾንካስ ካብዚ ንታሕቲ ተደርበ በሎ ኢየሱስ ድማ ንእግዚአብሔር አምላክካ ኣይትፈታትኖ ብሁል እዩ ኢሉ መለሰሉ ሽዑ ዲያብሎስ ፈተናኡ ዘበለ ምስ ወደአ ንግዚኡ ሓደጎ ኢየሱስ ኣብ ገሊላ ከምህር ከም ጀመረ ቁጥሪ 14 ኢየሱስ ድማ በኃይል መንፈስ ናብ ገሊላ ተመልሰ ወሪኡ ከኣ ኣብቲ ኣብ ጎደቦኡ ዘሎ ኩሉ ዓድታት ተሰምዐ ንሱ ከኣ ኣብ ቤት ጸሎቶም መሃረ ኩሎም እውን ይንእድዎ ነበሩ ቁጥሪ 16 ናብታ ዝዓበየላ ናብ ናዝሬት ድማ መጸ ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ ከንብብ እውን ተንሰ መጽሓፍ ነቢ ኢሳያስ ከኣ ሃቦ እቲ መጽሓፍ እንተቖልዖ ከኣ እዚ እተጻሕፎ ክፍሊ ረኸበ ንድኻታት ከበስሮም ስለ ዝቐብኣኒ መንፈስ እግዚአብሔር ኣብ ልዕለ እዩ ንምሩኻት ከምልስ ንዕውራት ምርኣይ ንጉፉዓት ከኣ ምውፃእ ሓራ ክሰብኽ ሕረይቲ ዓመት እግዚአብሔር እውን ክሰብኽ ለኣኸኒ ነቲ መጽሓፍ ዓጺፉ ከኣ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ዓይንቶም ናብኡ ይጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም ተፈጸመ ክብሎም ጀመረ ኩሎም ከኣ መስከረሉ በቲ ካብ ኣፉ ዝወፅእ ዘረባት ጸጋ ድማ ይግረሙ ነበሩ እዚስ ወዲ ዮሴፍ ደይኮነን ከኣ ይብሉ ነበሩ ንሱ ድማ ብርግጽ እዚ ምስሊ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻውን ከምኡ ግበር ትብሉኒ ኣለኹም በሎም በለ ከኣ ነቢ ኣብ ዓዱ ከቶ ከም ዘይከብር ብሓቂ ይብለኩም ኣለኹ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩላታ ምድሪ ከኣ ዓብይ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን ኤልያስ ከኣ ናብ ሓንቲ መበለት ሰበይቲ ኣብ ስራጲታ ናይ ሲዶና እምበር ናብ ሓንቲ ካባታተንሲ ኣይተላእኸን ብዘመን ነቢ ኤልሳዕውን ኣብ እስራኤል ብዙሓት ለምጻማት ነይሮም ንእማን ሰሪያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽሕን ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኰረዩ ተንስኦም ካብ ዓዲ ናብ ወጻኢ ኣውፅዎ ከጽድፍዎ ከኣ ናብ ገምገም እቲ ዓዶም ተሰሪሓትሉ ዘላ ከረን ወሰድዎ ንሱ ግና ብማእከሎም ሓሊፉ ከደ ኢየሱስ ርኹስ መንፈስ ከም ዘውፅእ ቁጥሪ 31 ድሕርዚ ናብ ቅፍርናሆም ከተማ ገሊላ ወረደ ብሰንበት እውን ይምህሮም ነበረ ዘረባኡ ብስልጣን ስለ ዝነበረ ድማ ብምህርኡ ተገረሙ
ኣብታ ቤት ጸሎት ከዓ ርኩስ መንፈስ ዝሓደሮ ሰብኣይ ነበረ። ብዓብዪ ድምፂ ከዓ ኣየ ኢየሱስ ናዝራዊ ምሳኻ እንታይ ኣሎና ክትጥፋኣና ዶ መጺኻ? ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ። ኢየሱስ ከዓ ስቕበል ካብኡ እውን ውፃእ ኢሉ ገንሖ። እቲ ጋኔን ድማ ኣብ ማእከሎም ደርበዮ፣ ገለ እኳ ከይጐድኦ ከዓ ካብኡ ወፀ። ኩሎም ሰንበዱ። ንሓድሕዶም ከዓ እዚ ነገር ዝስ እንታይ እዩ? ንርኩሳት መናፍስቲ ብሓይልን ስልጣንን ይእዝዞም እሞ ይወፁ እናበሉ ተዘራረቡ። ወሪኡ ድማ ናብተን ኣብ ከባቢኡ ዘለዋ ኩለን ጎደቦታት ወፀ። ንሓማት ስምዖን ንኻልኦትን ብዙሓት ከም ዘሕወየ። ቁፅሪ 38 ካብ ቤት ጸሎት ተንስኡ ናብ ቤት ስምዖን ኣተወ። ሓማት ስምዖን ከዓ ብብርቱዕ ዓሶ ሓሚማ ነበረት። ብዛዕባኣ እውን ለመንዎ። ኣብ ልዕሊኣ ድንን ኢሉ ነቲ ዓሶኣ ገንሖ። እቲ ዓሶ እውን ሓደጋ ብኡብኡ ተንሲኣ ኣገልግለቶም። ቁፅሪ 40 ፀሓይ ክትዓርብ ከላ ከዓ በበይኑ ዝኾኑ ሕማም ዘለዎም ኩሎም ሕሙማት ናብኡ ኣምፁ። ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም። ኣጋንንቱን ንስኻ ወዲ ኣምላኽ ኢኻ እናበሉ እናጨደሩን ካብ ብዙሓት ይወፁ ነበሩ። ይገንሖም ከዓ ነበረ። ንሱ ክርስቶስ ምዃኑ ስለ ዝፈለጡ ድማ ክዛረቡ ኣይፈቐደሎምን። ኢየሱስ ኣብ ቤት ጸሎት ኣይሁድ ከም ዝሰበኸ። ቁፅሪ 42 ምስ ወጊሐ ድማ ወፂኡ ናብ ጽሙይ ቦታ ኸደ። እቶም ህዝቢ ከዓ ይደልይዎ ነበሩ። ናብኡ መጺኦም እውን ካባታቶም ከይከይድ ሓዝዎ። ንሱ ግና ስለዚ እየ እትለኣኩ እሞ ንኻልኦት ዓድታት ድማ ብስራት መንግሥቲ ኣምላኽ ክሰብክ ከለን ይግባአኒ እዩ በሎም። ቁፅሪ 44 ኣብ ኣባይቲ ጸሎት ገሊላ ከዓ ይሰብኽ ነበረ። ወንጌል ሉቃስ ምዕራፍ 5 ቀዳሞት ደቀ መዛሙርቲ ቁፅሪ 1 ኮነ ድማ ብዙሓት ህዝቢ እናተደፍእዎ ቃል ኣምላኽ ክሰምዑ ከለዉ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ከዓ ክልተ ጃልባ ደው ኢለን ረአየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጀላቦ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁርብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረባኡ ምስ ወደአ ከዓ ንስምዖን ናብቲ ዓሚቕ ቅርበል እሞ መርበብኩም ንምግፋፍ ደርቢ ይበሎ። ስምዖን ከዓ መምህር ለይቲ ብምልእታት ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እድርብዮ ኢሉ መለሰሉ። እዚ ምስ ገበሩ ኣዝዩ ብዙሕ ዓሳ ሓዙ። እቲ መርበቦም እውን ተቐድዐ። ነቶም ኣብታ ካልእቲ ጃልባ ዘለዉ ብጾቶም ከዓ መጺኦም ክድግፍዎም ኣመልከትዎም። መጺኦም ድማ ንኽልቲአን ጃልባ ጥቓ ምጥሓል ክሳዕ ዝቐርባ መልእወን። ስምዖን ጴጥሮስ እዚ ምስ ረአየ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ እቶም ምስኡ ዘለዉ ኩሎምን ያዕቆብን ዮሐንስን ደቂ ዘብዴዎስ ሰብርኩ ዝነበሩን ድማ ከምኡ ስምዖን ጐይታይ ኣነ ሓጥእ ሰብ እየ እሞ ካባይ ርሓቕ እናበለ ኣብ ብርኪ ኢየሱስ ተደፍአ። ኢየሱስ ከዓ ንስምዖን ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራህ በሎ። ጀላቦኦም ናብ ምድሪ ኣውፂኦም ንኹሉ ሓዲጎም ሰዓብዎ። ኢየሱስ ለምጻም ከም ዘንጽሐ። ቁፅሪ 12 ኮነ ድማ ኣብ ሓንቲ ዓዲ ከሎ እነሆ ለምጺ ዝመልኦ ሰብኣይ ኣብኣ ነበረ። ንኢየሱስ ምስ ረአዮ ብገጹ ተደፊኡ ጐይታይ እንተ ትፈቱስ ከተንጽሐኒ ትኽእል ኢኻ ኢሉ ለመኖ። ኢየሱስ ድማ ፈትያ ኣለኹ ንጽሕ ኢሉ ኢዱ ዘርጊሑ ተንከዮ። ብኡብኡ እቲ ለምጺ ሓደጎ። ንሱ ከዓ ኣኪድ ርእስኻ ንኻ ናርኢ ስለዚ ነጻሕካ ድማ ምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋዕቲ ሰውእ እምበር ንሓደ እኳ ኣይትንገር ኢሉ ኣዘዞ። ብዛዕባኡ ድማ ኣዝዩ ወረ ወፀእ። ብዙሓት ህዝቢ ከዓ ክሰምዕዎን ካብ ሕማሞም ክሓውዩን ናብኡ ተኣከቡ። ንሱ ግና ናብ በረኻ እናግለሰ ይጽሊ ነበረ። ኢየሱስ ሓደ መጻጉዕ ከም ዘሕወየ። ቁፅሪ 17
ኮነ ድማ ሓንቲ መዓልቲ ንሱ ክምህር ከሎ ካብ ኩሉ ዓድታት ገሊላን ይሁዳን ኢየሩሳሌምን ዝመጹ ፈሪሳውያንን መምሃራን ሕግን ተቐሚጦም ነበሩ። ሓይሊ እግዚአብሔር እውን ንምሕዋይ ምስኡ ነበረ። እንሆ ድማ ሰባት መጻጉዕ ሰብኣይ ብዓራት ጼሮም ኣምፁ። ኣእትዮም ከዓ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ ከመይ ገይሮም ከም ዘእትውዎ እንተጨነቖም ከዓ ናብ ናሕሲ ደየቡ እሞ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። እምነቶም ምስ ረኣየ ድማ ኣታ ሰብኣይ ሓጢኣትካ ተሓዲጉልካ ኣሎ በሎ። ጸሓፍትን ፈሪሳውያንን ድማ እዚ ጸርፊ ዝዛረብ ዘሎ መን እዩ? በጀካ እግዚአብሔር በይኑኸ መን ሓጢኣት ክሓድግ ይኽእል ኢሎም ክሓስቡ ጀመሩ። ኢየሱስ ድማ ሓሳቦም ፈሊጡ መሊሱ በሎም፣ ብልብኹም እንታይ ትሓስቡ ኣለኹም? ኣይና ይቐልል ሓጢኣትካ ተሓዲጉልካ ምባል ዶ ወይስ ተንስእ መኪድ ምባል? ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና ነቲ መጻጉዕ ተንስእ እሞ ዓራትካ ልዒልካ ናብ ቤትካ ኪድ እብለካ ኣለኹ በሎ። ብኡብኡ ንሱ ኣብ ቅድሚኦም ብድድ ኢሉ ነታ ደቂሱላ ዝነበረ ዓራት ኣልዒሉ ንኣምላኽ እናመስገኖ ናብ ቤቱ ኸደ። ኩሎም ሰንበዱ ንኣምላኽ እውን ኣመስገንዎ እሞ ሎምስ ግሩም ነገር ርኢና ኢሎም ፍርሃት መልኦም። ማቴዎስ ዝተባሃለ ለዊ ከም ዝተጸውዐ ቁጽሪ 27 ድሕርዚ ድማ ወፀ ለዊ ዝበሃል ተጋዊ ኣብ በሪት ተጎ ተቐሚጡ ረኣየ እሞ ሰዓበኒ በሎ። ተንስኡ ከዓ ንኹሉ ሓዲጉ ሰዓቦ። ለዊ ድማ ኣብ ቤቱ ዓብዪ ምሳሕ ገበረሉ። ብዙሓት ተገውቲ ካልኦትን ምሳታቶም ኣብ ማኣዲ ተቐሚጦም ነበሩ። ፈሪሳውያንን ጸሓፍቶምን ድማ ንደቂ መዛሙርቱ ስለምንታይ ከምስ ተገውትን ሓጥኣንን ትበልዑን ትሰትዩን ኣለኹም ኢሎም ኣዕዘምዘሙሎም። ኢየሱስ ከዓ ንሓኪም ሕሙማት እምበር ጥዑያት ኣይደልይዎን እዮም፣ ንሓጥኣን ናብ ንስሓ እምበር ንጻድቃን ክጽውዕ ኣይመጻኹን ኢሉ መለሰሎም። ብዛዕባ ጾም ዝቐረበ ሕቶ ቁጽሪ 33 ንሳቶም ድማ ደቂ መዛሙርቲ ዮሐንስ ብዙሕ ሳዕ ይጾሙ ጸሎቱን ይገብሩ። ደቂ መዛሙርቲ ፈሪሳውያን እውን ከምኡ ደቂ መዛሙርትኻ ግና ይበልዑን ይሰትዩን በልዎ። ኢየሱስ ከዓ ንስኻትኩም ዶ ንዕሩኽ መርዓዊ እቲ መርዓዊ ምሳታቶም ከሎ ክተጽምዎም ይከኣለኩም እዩ? ግናኸ እቲ መርዓዊ ካባታቶም ዝውሰደለን መዓልታት ክመጻየን እሞ በተን መዓልታት ቲአን ሽዑ ክጾሙ እዮም በሎም። ምስላ ድማ መሰለሎም። ቁራጽ ሓድሽ ዓለባ ኣብ ብላይ ክዳን ዝልግብ የልቦን። እንተዘይኮነስ እቲ ሓድሽ መልገባ ነቲ ብላይ ይቐዶ። እቲ ሓድሽ ቁራጽ ምስቲ ብላይ ኣይላገብን እዩ። ንሓድሽ ወይኒ እውን ኣብ ኣረገውቲ ኣሕርብቲ ዘዕርቆ የልቦን። እንተዘይኮነስ እቲ ሓድሽ ወይኒ ነቲ ኣሕርብቲ ይቐዶ፣ ንሱ እውን ይፈስስ፣ ኣሕርብቲ ድማ ይበላሾ። ንሓድሽ ወይንስ ኣብ ሓደስቲ ኣሕርብቲ ደኣ ይዕርቕዎ፣ ክልቲኦም ከዓ ይርነቡ። ከራሚ ወይኒ ሰትዩ ከራሚ ይሓይሽ ይብል እምበር ሓድሽ ወይኒ ዝደሊ የልቦን። ወንጌል ሉቃስ ምዕራፍ 6 ጎይታ ሰንበት ቁጽሪ 1 ኮነ ድማ ብመዓልቲ ሰንበት ብዝሩእ ገርሁ ሓለፈ። ደቂ መዛሙርቲ ሰዊት መሓዉ ብእዳዎም እናሓሰዩ ከዓ ይጐስሙ ነበሩ። ሓያሎ ካብ ፈሪሳውያን ከዓ ስለምንታይ ብሰንበት ምግባሩ ዘይተፈቕደ ትገብሩ ኣለኹም በልዎም። ኢየሱስ ከዓ ዳዊት ንሱን እቶም ምስኡ ዝነበሩን ምስ ጠመዩ ዝገበሮ ናብ ቤት ኣምላኽ ከም ዝኣተወ እሞ በጀካ ንካህናት ጥራይ እምበር ምብላዑ ዘይተገበ እንጌራ ምርኣይ ወሲዱ ከም ዝበልዐ ነቶም ምስኡ ዝነበሩውን ከም ዝሃቦምሲ እኳ ዶ ኣየንበብኩምን ኢሉ መለሰሎም። ወዲ ሰብ ጐይታ ሰንበት እዩ ከዓ በሎም። ኢየሱስ ኢዱ ዝነቐጸ ሰብ ከም ዘሐወየ ቁጽሪ 6 ኮነ ድማ ብሓንቲ ካልእ ሰንበት ናብ ቤት ጸሎት ኣትዩ መሃረ። ኣብኡ ድማ የማነይቲ ኢዱ ዝነቐጸ ሰብኣይ ነበረ። ጸሓፍትን ፈሪሳውያንን ከዓ መኽሰሲ ምእንቲ ክረኽብሉ እስኪ ብሰንበት እንተ ኣሕወዮ ኢሎም ይጸናጸንዎ ነበሩ። ንሱ ከዓ ሓሳቦም ፈሊጡ ነቲ ኢዱ ዝነቐጸ ሰብኣይ ተንስእ እሞ ኣብ ማእከል ደው በል በሎ። ንሱ እውን ተንስኡ ደው በለ።
ኢየሱስ ካብ ሰንበት ጽቡቕ ምግባር ዶ ወይስ ክፉእ ምግባር ንነፍስስ ምድሓን ዶ ወይስ ምቕታላ ይግባእ ኢለ ኣሓተኩም ኣለኹ በሎም። ናብ ኩሎም ግልጽ ኢሉ ርእዩ ኸዓ ነቲ ሰብኣይ ኢድካ ዘርግሕ በሎ። ንሱ ድማ ከምኡ ገበረ። እታ ኢዱ ንሓወት። ንሳቶም ግና ኣዝዮም ነደሩ። ንኢየሱስ እንታይ ከም ዝገብርዎ ድማ ንሓድሕዶም ተመኻሩ። ሕርየት 12 ሐዋርያት ቁጥር 12 ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ። ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ። ምድሪ ምስ ወግሐ ንደቂ መዛሙርቱ ናብኡ ጸውዖም። ካባታቶም ሐዋርያት ኢሉ ዝሰመዮም 12 ሓረ ስምዖን ጴጥሮስ ኢሉ ዝሰመዮ፣ እንድርያስ ድማ ሓውን፣ ያዕቆብ ዮሐንስን ፊልጶስን በርተሎሜዎስን ማቴዎስን ቶማስን ያዕቆብ ወዲ እልፍዮስን እቲ ቀናእ እተባሃለ ስምዖንን ይሁዳ ወዲ ያዕቆብን እቲ ዘትሓዞ ይሁዳ ኣስቆሮታውን ኢየሱስ ብዙሕ ሰብ ከም ዝሕወየን ከም ዝመሃረን። ቁጥሪ 17 ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ። ብዙሓት ካብ ደቂ መዛሙርቱን ኣዝዩ ብዙሕ ሕዝቢ ከዓ ካብ ብዘሎ ይሁዳን ኢየሩሳሌምን ገምገም ባሕሪ ጢሮስን ሲዶናን ክሰምዕዎ ካብ ሕማሞም እውን ክሓውዩ ዝመፁ ኣብኡ ነበሩ። እቶም ብርኹሳት መናፍስቲ ዝሳቐዩ ዝነበሩ እውን ሓወዩ። እቶም ሕዝቢ ከዓ ኩላቶም ክትንክይዎ ይደልዩ ነበሩ። ካብኡ ሓይሊ ይወፅእ ነበረ እሞ ንብዘለዉ ኣሕወዮም። ብዛዕባ ብፁዓን ቁፅሪ 20 ንሱ ድማ ናብ ደቂ መዛሙርቱ እናጠመተ በለ። ኣቱም ድኻታት መንግሥቲ ኣምላኽ ንኣኻትኩም እያ እሞ ብፁዓን ኢኹም። ኣቱም ሕጂ እትጠምዩ ክትጸግቡ ኢኹም እሞ ብፁዓን ኢኹም። ኣቱም ሕጂ እትበኽዩ ክትስሕቑ ኢኹም እሞ ብፁዓን ኢኹም። ሰብ ስለ ወዲ ሰብ ኢሎም እንተጸልእኹም እንተፈለየኹም እንተጸረፍኹም ስምኩም እውን ከም ክፉእ እንተ ኣውፅኡልኩም ብፁዓን ኢኹም። እንሆ ኣቦታቶም ድማ ንነቢያት ከምኡ ይገብርዎም ነይሮም እዮም እሞ ኣብ ሰማይ ዓስብኹም ብዙሕ ክኸውን እዩ። ሽዑ በታ መዓልቲ እቲኣ ባህ ይበልኩም ተሓጐሱ እውን። ኣቱም ሃብታማት ግና ሓጐስኩም ወዲእኩም ኢኹም እሞ ወይልኩም። ኣቱም ጽጉባት ክትጠሙ ኢኹም እሞ ወይልኩም። ኣቱም ሕጂ እትስሕቑ ክትበኽዩን ክትሓዝኑን ኢኹም እሞ ወይልኩም። ኩሉ ሰብ ጽቡቕ እንተተዛረበልኩም ኣቦታቶም ንነቢያት ሓሶት ከምኡ ይገብርዎም ነይሮም እዮም እሞ ወይልኩም። ንጸላእትኻ ምፍቃር ቁፅሪ 27 ንኣኻትኩም ንትሰምዑ ግና እብለኩም ኣለኹ። ጸላእትኹም ኣፍቅሩ፣ ንዝጸልእኹም ጽቡቕ ግበሩ፣ ንዝረግሙኹም መርቑ፣ ምእንትቶም ዝጸርፍኹም ጸልዩ። መልትሕኻ ንዝውቕዓካ እተኻልእቱ ምለሰሉ። ክዳንካ ንዝወሰደ ቀሚሽካ እውን ኣይትኽልኣዮ። ንዝለመነካ ዘበልሃብ ገንዘብካ ካብ ዝወሰደ እውን መሊስካ ኣይትድለ። ከምቲ ሰብ ክገብሩልኩም እትደልይዎ ንስኻትኩም ድማ ከምኡ ግበሩሎም። ሓጣን ድማ ንዝፈትዎምሲ ይፈቱ እዮም እሞ ንዝፈትኹም ጥራይ እንተፈትኹም እንታይ ምስጋና ኣለኩም? ጽቡቕ ንዝገብሩልኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም? ሓጣን ከዓ ከምኡ ይገብሩ እዮም። ክፈዲኹም ንትጽበይዎም እንተኣለቃሕኹም ከ እንታይ ምስጋና ኣለኩም? ሓጣን ድማ ንሓጣን ክንዱ ፍደዩ የለቅሑ እዮም። ግናኸ ንጸላእትኹም ኣፍቅሩ፣ ጽቡቕ ከዓ ግበሩ፣ ክትፍደዩ ከይተጸቢኹም ኣለቅሑ። እግዚኣብሔር ንዘየመስግኑን ንሕሱማትን ርኅሩሕ እዩ እሞ ዓስብኹም ብዙሕ ክኸውን እዩ። ውልድ እትልዕሉን ክትኮኑ ኢኹም። ከምቲ ኣቦኹም ርኅሩሕ ዝኾነ ርኅሩሓት ኩኑ። ንኻልኦት ምፍራድ ከም ዘይግባእ ቁፅሪ 37 ኣይትፍረዱ ኣይክትፍረዱን ኢኹም። ኣይትኾንኑ ኣይክትኩነኑን ድማ ኢኹም። ሕደጉ ክሕደገልኩም እዩ። ሃቡ ክወሃበኩም እዩ። በቲ እትሰፍርሉ መስፈሪ ክስፈረልኩም እዩ እሞ ጽቡቕ እተሰጐደ ንኹንኽ እተፋረወ መስፈሪ ኣብ ሕቕፍኹም ክህብኹም እዮም። ቁፅሪ 39 ብምስላኸ ኣበሎም ዕውር ዶ ንዕውር ክመርሖ ይኽእል እዩ? ክልቲኣቶም ደኸ ኣብ ጉድጓድ ኣይወድቁን? ተምሃሪ ካብ መምህሩ ኣይበልጽን? ተምሂሩ ዝወድእ ኩሉ ግና ከም መምህሩ እዩ ዝኸውን። ስለምንታይ ኣብ ዓይኒ ሓውካ ዘሎ በሰር እትርኢ ኣብ ዓይንኻ ዘሎ ጉንዲ ግና ዘይተስተብህል? ወይስ ንስኻ ኣብ ዓይንኻ ዘሎ ጉንዲ ዘይትርኢ ንሓውካ ሓወይ ካብ ዓይንኻ በሰር ከውጻልካስ ሕደገኒ ክትብሎ ከመይ ጌርካ ትኽእል? ኣታ ጉቡዝ ቅድም ነቲ ጉንዲ ካብ ዓይንኻ ኣውጻእዮ፣ ድሕርቲ ኣብ ዓይኒ ሓውካ ዘሎ በሰር ንምውጻእ ኣጸቢቕካ ክትርኢ። ጽቡቕ ኦም ክፉእ ፍረ ዝፈሪ ወይስ ክፉእ ኦም ጽቡቕ ፍረ ዝፈሪ የልቦን? ኩሉ ኦም ካብ ፍሪኡ ይፍለጥ እዩ እሞ ካብ እሾኽ በለስ ኣይእረን፣
ካብ ጫዓውን ወይኒ ኣይቅንጠብን እዩ ኣፍ ካብ ምልኣት ልቢ ዝዛረብ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ኣብ ከውሕን ኣብ ሕፃን ዝተመስረተ ቤት ቁጽሪ 46 ስለምንታይ ደኣ ጐይታይ ጐይታይ እትብሉኒ እሞ ኣነ ዝብሎ ኣይትገብሩን እቲ ናባይ ዝመጽን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱን ኣብ ከውሒ ዝሰረተን ሰብኣይ እዩ ዝመስል ደምሳሱ ውሒዝ ምስ መጸ እቲ ውሒዝ ነታ ቤት ደፍኣ ኣብ ከውሒ ስለ እተሰረተት ከዓ ምንቕናኣ ሰኣነ እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል ወሓይ ዝደፍኣ ብእብኡ ወደቐት ኣብ ወዳድቓ እታ ቤት እቲኣ ከዓ ዓብዪ ኮነ ወንጌል ሉቃስ ሻውዓይ ምዕራፍ እምነት ሓደ ሓለቓ ሚእቲ ቁጽሪ 1 ብዘሎ ዘረባኡ ኣብ እዝን ህዝቢ ምስ ወደየ ናብ ቅፍርናሆም ኣተወ ቁጽሪ 2 ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ ወረ የሱስ ምስ ሰምዐ መጺኡ ንባርያኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ ንሳቶም ድማ ናብ ኢየሱስ መጺኦም ንሱ ንህዝብና ይፈቱ ቤት ጸሎት ዝሰርሓልና ከዓ ንሱ እዩ እሞ እዚ ክትገብረሉ ይግብኦ ኢሎም ኣጽኒዖም ለመንዎ ኢየሱስ ከዓ ምሳታቶም ከደ ናብ ቤቱ ምስ ቀረበኻ እቲ ሓለቓ ሚእቲ ኣዕሩኹ ለኣኸ ከምዚ ኢሉ ጐይታይ ናብ ትሕቲ ናሕሰይ ክትኣቱ ኣነ ኣይብቑዕን እየ እሞ ኣይትድከም ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቈጸርክዋን ግናኻ ሓንቲ ቃል ተዛረብ ወደይ ከዓ ይሓዊ እዩ ኣነ ድማ ኣብ ትሕቲ በዓል ስልጣን ዝግዛእ ኣብ ትሕተይውን ዓቀይቲ ዘለውን ሰብ እየ እሞ ነዝኪድ እብሎ ይኸይድ ነቲ ድማ ንዓ ይመጽእ ንባርያይውን እዚ ግበር ይገብር ከዓ ኢየሱስ እዚ ምስ ሰምዐ ተገረመ ግልጽ ኢሉ ከዓ ነቶም ዝሰዓብዎ ህዝቢ ከም ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ በሎም እቶም ልኡኻት ናብ ቤት ምስ ተመልሱ ድማ እቲ ሓሚሙ ዝነበረ ባርያ ሓዊዩ ይረኸብዎ ኢየሱስ ወዲ ሓንቲ መበለት ካብ ሞት ከም ዘተንስአ ቁጽሪ 11 ንጽብሒቱ ድማ ኮነ ናይን ናብ እትበሃል ከተማ ከደ ምስኡ ከዓ ሓያሎ ካብ ደቂ መዛሙርቱን ብዙሕ ህዝብን ከዱ ናብ ኣፍ ደገ እታ ከተማ ምስ ቀረቡ እንሆ ሙት ተጸይሩ ወፀ ንሱ ነድዩ ሓደ ወዳ ነበረ ንሳ ከዓ መበለት እያ ብዙሓት ደቂ እታ ከተማ ከዓ ምስኣ ነበሩ ጐይታ ምስ ረኣያ ደንገጸላ እሞ ኣይትብከዩ በላ ቀሪቡ ነቲ ቃሬዛ ተንከዮ እቶም ጸወርቱውን ደው በሉ ንሱ ከዓ ኣታ ጐበዝ ተንስእ እብለካ ኣለኹ በሎ እቲ ምዉት ተንስዩ ተቐመጠ ምዝራቡን ጀመረ ነድዩ ድማ ሃባ ንኹሎም ፍርሃት ሓዞም ዓብዪ ነቢይ ተንስኡልና ኣምላኽ ንህዝቡ በጽሐ እናበሉ ከዓ ንኣምላኽ ኣመስገንዎ እዚ ወረዚ ድማ ብዛዕባኡ ኣብ ኩላ ይሁዳን ኣብ ጎደቦታታን ተሰምዐ ልኡኻት ዮሐንስ መጥመቕ ቁጽሪ 18 ንዮሐንስ ድማ ደቂ መዛሙርቱ ኩሉ እዚ ነገር ዝነገርዎ ዮሐንስ ከዓ ክልተ ካብ ደቂ መዛሙርቱ ጸዊዑ እቲ ዝመጽእ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናብ ኢየሱስ ለኣኾም እቶም ሰባት ኣብ ኢየሱስ ምስ በጽሑ ከዓ ዮሐንስ መጥመቕ እቲ ዝመጽእ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናባኻ ልኢኹና በልዎ ሽዑ በታ ሰዓት እቲኣ ካብ ሕማምን ቃንዛን ካብ ርኹሳት መናፍስትን ንብዙሓት ኣሕወየ ንብዙሓት ዕውራቱ ምርኣይ ሃቦም ኢየሱስ ከዓ ዕውራት ይርእዩ ሓንካሳት ይኸዱ ለምጻማት ይነጽሁ ጸማማት ይሰምዑ ምዉታት ይትንሱ ኣለዉ ንድኻታትን ወንጌል ይስብኽ ኣሎ እሞ ኪዱ እዚ ዝርእኹምዎን ዝሰማዕኹምዎን ንዮሐንስ ንገርዎ ባይ ዘይዕንቀፍ ብፁዩ ኢሉ መለሰሎም ቁጽሪ 24 እቶም ልኡኻት ዮሐንስ ምስ ከዱ ንሱ ነቶም እኩባት ሰብ ብዛዕባ ዮሐንስ ክብሎም ጀመረ እንታይ ክትርእዩ ናብ በረኻ ወጻኹም ብንፋስ ሰሰው ዝብል ሻምብቆ ዶ እንታይ ክትርእዩ ዳ ወጻኹም
ልስሉስ ክዳውንቲ እተኸድነ ሰብኣይ ዶ? እንሆ ብክዳውንቲ ክብረት ዘጌጹን ዝሓንቆቑን ኣብ ቤት ነገሥታት ኣለዉ። እንታይ ክትርእዩ ደኣ ወጻኹም? ነቢ ዶ? እወ ካብ ነቢ እኳ ዝዓቢ እብለኩም ኣለኹ። እቲ እንሆ መገድኻ ዝጸርግ መልኣኸይ ቅድሜኻ እልእኻ ኣለኹ ተባሂሉ እተጻሕፈሉ ንሱ እዩ። ካብ ኣንስቲ ካብ እተወልዱ ካብ ዮሐንስ መጥማቕ ዝዓቢ ነቢ ሓደ እኳ የልቦን እብለኩም ኣለኹ። ኣብ መንግሥቲ ኣምላኽ ግና እቲ ዝንእስ ይዓብዮ። ኩሎም ሕዝብን ተገውትን ሰሚዖም ብጥምቀት ዮሐንስ ተጠሚቖም ንኣምላኽ ኣጽደቕዎ። ፈሪሳውያንን ፈለጥቲ ሕግን ግና ብእኡ ኣይተጠምቁን እሞ ነቲ ኣምላኽ ዝመኸረሎም ምኽሪ ንዓቕዎ። እምበኣርሲ ንሰብ እዚ ወለዶ እዚ ብምንታይ ክምስሎም እየ? ንመንሲ ይመስሉ ነቶም ኣብ ዕዳጋ ዝቕመጡ እሞ ንሓድሕዶም ተጻዊዖም እምብልታ ነፍሓናልኩም ኣይሰዕሰዕኹምን ኣልቀስናልኩም ኣይበኸኹምን ዝብሉ ቈልዑ እዮም ዝመስሉ። ዮሐንስ መጥምቕ እማመፀ እንጌራ ኣይበልዕ ወይና ይሰቲ ጋኔና ኣለዎ ትብሉ ኣለኹም። ወዲ ሰብ መፀ ይበልዕ ይሰቲ እንሆ በላዕን ሰታይ ወይንን መፍቀር ተገውትን ሓጣንን ትብሉ ኣለኹም። ጥበብ ግና ብኹሎም ደቃ ጸደቐት። ሓንቲ ሓጥእ ሰበይትን ኢየሱስ ከም ዝቐብኣቶ። ቁጥር 36 ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት እቲ ፈሪሳዊ ኣትዩ ኣብ ማዕዲ ተቐመጠ። እንሆ ኣብቲ ዓዲ ሓንቲ ሓጢአተኛ ሰበይቲ ነበረት። ኣብ ቤት እቲ ፈሪሳዊ መቕማጡ ምስ ፈለጠት ቁዱይ ቅብኢ ዝመልአ ብልቃጥ ኣምፀት። ብድሕሪኡ ኣብ ጥቓ እግሩ ደው ኢላ እናበከየት በቲ ንብዓታ እግሩ ከተጠልቅየት ጀመረት። ብፀጉሪ ርእሳ እናደረዘት እግሩ ትስዕም ቁዱይ ቅብኢ እውን ትለኽዮ ነበረት። እቲ ዝጸውዖ ፈሪሳዊ ድማ ነዝሪኡ እዚ ነቢ እንተዝኸውንሲ እዛ ዝተንከየቶ ሰበይቲ ሓጢአተኛ እሞ መን ከመይ ዝመሰለቱን ምዃና ምፈለጣ ነይሩ ኢሉ ብልቡ ሓሰበ። ኢየሱስ ከኣ ስምዖን ዝብለካ ኣሎኒ ኢሉ መለሰሉ። ንስኻ በል መምህር በለ። ንሓደ መለቅሒ 2 ሰብ ዕዳ ነበርዎ። ኣብቲ ሓደ 500 ኣብቲ ሓደ ድማ 50 ዲናር ነበሮ። ዝፈዲዎ ስለ ዝሰኣኑ ግና ንኽልቲኦም ሓደገሎም። ከባታቶምሲ ኣዝዩ ዘፍቅሮም መኖም እዩ። ስምዖን ከኣ ናይሲ እቲ ብዙሕ እትሓድገሉ ይመስለኒ ኢሉ መለሰ። ንሱኻ ቁኑዕ ፈረድካ በሎ። ናብታ ሰበይቲ ግልጽ ኢሉ ከኣ ንስምዖን በሎ፣ ነዛ ሰበይቲ እዚኣስ ትሪኣ ዶ ኣለኻ? ናብ ቤትካ ኣትኹ እሞ ንእግረይ እኳ ማይ ሃብካንን። እዚኣ ግና ብንብዓታ ኣእጋረይ ኣጠልቄት ብፀጉሪ ርእሳውን ደረዘት። ንስኻ ኣይተሰለምካንን። እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዓረፈትን። ንስኻ ርእሰይ ብዘይታ ኣይለኸኻንን። እዚኣ ግና ኣእጋረይ ብቁዱይ ቅብኢ ለኸየት። ስለዚ ብዙሕ ስለ ዘፍቀረት ንኣ ብዙሕ ሓጢአት ተሓዲጉላ እብለካ ኣለኹ። እቲ ሒደት ዝሕደገሉ ካብ ሒደት እዩ ዘፍቅር። ንኣ ድማ ሓጢአት ክትሓዲጉል ክበላ። እቶም ምስኡ ኣብ ማዕዲ እተቐመጡ ከዓ ብልቦም እዛ ሓጢአት ድማ ዝሓድግሲ መን እዩ ክብሉ ጀመሩ። ንሱ ግና ነታ ሰበይቲ እምነትኪ ኣድሕናትኪ ብሰላም ኪድ በላ። ወንጌል ሉቃስ ምዕራፍ 8 ንኢየሱስ ዝሰዓብኦ ኣንስቲ። ቁጥሪ 1 ድሕሪዚ ድማ ኮነ ንሱ መንግሥቲ ኣምላኽ እናሰበኸን እናኣበሰረን ፍቐዳ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ። ካብ ርኹሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። 7 ኣጋንንቲ ዝወጹላ እታ መግደላዊት ዝብልዋ ማርያም፣ ዮሐና ሰበይቲ ኩዛ ኣዛዚ ቤት ሄሮዶስ፣ ሱሳና ከዓ ብገንዘበን ዘገልግልኦ ካልኦት ብዙሓት እውን ምስኡ ነበራ። ምስላ ዘርእን ዘራእን። ቁጥሪ 4 ብዙሓት ሕዝቢ ምስ ተኣከቡ ካብ ፍቐዳ ከተማታት ናብኡ ምስ መጹ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ፣ ተረግጸ፣ ኣዕዋፍ ሰማዩን በልዖኦ። ገሊኡ ከዓ ኣብ ከውሑ ወደቐ፣ ምስ በቖለ ድማ ጠሊ ስለ ዘይነበሮ ነቐጸ። ገሊኡ እውን ኣብ ማእከል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቆ። ካልእ ከዓ ኣብ ጽቡቕ ምድሪ ወደቐ፣ በቖለ፣
ميت كعبد دما فره إذا مسبلة تسمع إذن زلاتو يسمع إلو تقدره قطري تشعته دك مزامرتخا إذا مسلا أزي انتي مالت إيلوم حتتو نسو بلوم مفلات مستر منقست أملاخنا أخاتكم توهيب الله نخالوت قنا النار أيو من تكيرئيو الناس سمعون كيستو علس بمسلا الزاربهم الله ترقم مسلا زرئي قطر 11 اتمسلاو ازي ايو اتزرئي قال أملاخ ايو اتم أبطقى مقدي نساتهم زسمعو ايوم دحرتي منتي كي آمنون كي دحنون إلو سيطان متسيو نتقال كابلبهم يوصدو اتم أبكوحي نساتهم نقال مسسمعوه بحقوز زقبولو ايوم ازي اتم قنا نجيزيو دعا ايوم زامنو انبر سور يبولومن بجيزي فتناون يتألمو اتي اب اشوخ زودق ازي اتم ايوم مسسمعو مقدم كيدم بحاليتن هابتن طعمي نبرتن يحنقو أما فرع أي فريم اتم اب صبق مدر دما نتي قال سميعهم سي اب قنعن صبقن لبي زعقرو بتعقستون فرع زفريو ايام حبو مبرحتي قطر 16 نمبرحت أبريهو اتم زعتو برهان من تخيرئيو اب قوام قنديل يسقلو انبر بقحا زخرنا ويس اب تحتي عراض زنبرو يلبون زي قهد حبو يلبون امو زي فلت النب قلت زي وطن سور كا يلبون امباركن زلو كوهابو ايو نتزيبو اللقنا اتازلاتو اتمسلو اقا كابو اكتوسر ايا امو سلازي كمي جيبكم كم اتسمعو تتنقعو عدي يسوسن احواتون قطري 19 عديون احواتون دما نابقو متو بمخنيات اتي اكوب هزبقنا كرخبوا اي كالون عدي خان احوات كان كريو خان دليوم او تصاي دو إلوم ألو إلوم نقروا نسخا عدين احواتين سي زوم نقال أملاح زسمعون زقبرون إيوم إلو ملا سلم يسوس معبل كم زهده قطري 22 حانت معت دما كونه نسو مسدق مزامرتنا بجالباتيو نعناي نابتي معدو بحر نساقر بلوم كدون كخدو خلو خا دقسه وبلان فاس اب بحر ورده لتاجالبهم كا ماي ملأ فرحتون حزم شعور نابو قريبهم ممهر طفانا إلهم اتنسؤو نسخا اتنسيو نتنفاسن نتمعبل ماين غنحمو سقبله هداتون كونه شعور عبيد الله امنتكم بلوم فرهم كا زن نفاسن ماين زززم مزززوس منكن ايو ناتبهالو تدنقو يسوس اغاننت زحدر وسب كم زحوه قطر 26 اما عد قليلا نابزلو مدري غرغين سونن تساغرو نا مدر مسوطه اغاننت زحدر وسب اي كاب كتما تقانفو نسخا نويح زمن كدان كي تخدنه ام مقابر انبر ابي زيك مت ايز نبره يسوس مسرعيو چديرو اب قميو ودق بعبي دمصون يسوس ودلع الاملاح مسخاخ انت يالوني كيتساقن لمنك الله بلو نتي رخص منفس كابت سبعي كوت عززو بزح زمانات حديرو نبره مو بالسنسلت بموقحن تأثير يحلو نبره ما أسريو يسبر اتقانين دما نبرخ حلو يبلو نبره يسوس كا سم كامل إيلو حطتو نسخة بزحات أقانين تحديرو موصل زنبرو لقيون بلا نام عمو كخدو كي إززم دما لمنو أبقو برتع مقاس حسماتات أبكرن يبلع نبره نبقو نمئتاو كفقدلهم كعلم منو نسون فقدلهم اتما غاننتي كابت سبعي وطيم نبتن حسماتات أتو اتما قاسد ما كابت تصدفينا بحر تصديفو تحالي اتم قاسد كا اتزخون مسرعيو هدمو أبكتمان عدتاتن أوريو اتم هزبي كا اتزخون كريئو وطو نبي يسوسون مطو ات اغاننت زوصلو سبعي كدانو تخدينو نابلبو تمليسو اب اغري يسوس تقميطو رخوومو فرحو اتم زرعيو دما ات غانين زنبورو كمي إلو كم زحوي نغروم اتم اب كبابي غرغسونن زنبورو دق هاجر بزح فرحات سلازفرحو كباتاتهم كخيل لمنو اب جالباتي خاط تملسه اتي اغاننت زوصلو سبعي دما مسلو كخون لمنو يسوس غنا نابيتكا تملس أملاك كم يزبل عبيد جبر كم زجبر الكا نجر إلو صدده
ከይዱ ድማ እቲ ኢየሱስ ዝገበረሉ ዘበለ ኣብ ብዘላ እታ ከተማ ነገረ። ጓል ያኢሮስን ጫፍ ክዳን ኢየሱስ ዝተንከፈት ሰበይትን። ቁጥሪ 40 ኮነ ድማ ኢየሱስ ምስ ተመልሰ ኩሎም ይጽበይዎ ነበሩ እሞ እቶም ሰብ ተቐበልዎ። እነሆ ኸዓ ያኢሮስ ዝስሙ ሰብኣይ መጸ። ንሱ ድማ መራሒ ቤት ጸሎት እዩ። ኣብ እግሪ ኢየሱስ ወዲቑ ናብ ቤቱ ከኣቱ ለመኖ። ሓንቲ ጓል ጥራይ ንሳ ኸዓ ጓል 12 ዓመት እትኸውን ነበረቶ። ንሳ ንሞት ቀሪባ ነበረት። ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ። እነሃ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ኸዓ ኩሉ ገንዘባ ንሓኪማት ወደአት። ግናኸ ሓደ እኳ ክፍውሳ ኣይከኣለን። ብድሕሪኡ ቀሪባ ዘፈር ክዳኑ ተንከየት። ብኡኡ እቲ ምኽዓው ደማ ኣቋረጸ። ኢየሱስ ከዓ መን እዩ ዝተንከየኒ በለ። ኩሎም ኣይፋልናን ምስ በሉ ጴጥሮስ ምስቶም ምስኡ ዘሎ ኮይኑ መምህር እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል በሎ። ኢየሱስ ግና ካባይ ሓይሊ ከም ዝወፀ ይፍለጠኒ ኣሎ እሞ ዝተንከየኒስ ኣሎ በሎ። እታ ሰበይቲ ድማ ከም ዘይተሓብአት ምስ ረኣየት ራዕራዕ እናበለት መጺኣ ሰገደትሉ። ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምኽንያት ከም ዝተንከየቶ ሽዑ ንሽዑውን ከም ዝሓወየት ነገረቶ። ንሷ ኸዓ ኣጆኺ ጓለይ እምነትኪ ኣሕወየትኪ ብሰላም ኪድ በላ። ቁጽሪ 49 ንሱ ግና ክዛረብ ከሎ ሓደ ካብ ገዛ መራሒ ቤት ጸሎት ጓልካ ሞይታ ደጊም ንመምህር ኣይተድክሞ እናበለ መጾ። ኢየሱስ ሰሚዑ ኣይትፍራሕ እመንዳ እሞ ክትሓዊ እያ ኢሉ መለሰሉ። ኣብታ ቤት ምስ በጽሐ ከዓ ብዘይ ጴጥሮስን ያዕቆብን ዮሐንስን ኣቦታ ጓልን ኣዲያን ሓደ እኳ ምስኡ ከኣቱ ኣይፈቐደን። ኩሎም ድማ ይበኺን ዋይ ዋይ ይብሉን ነበሩ። ሽዑ ንሱ ኣይትብከዩ ደቂሳ እያ ዘላ እምበር ኣይሞተትን በለ። ከም ዝሞተት ስለ ዝፈለጡ ሰሓቕዎ። ንሱ ኸዓ ንኹሎም ናብ ወፃ ኣውፂኡ ብኢዳ ሒዙ ዓው ኢሉ ኣትጓል ተንስእ በለ። ሽዑ ትንፋሳ ተመልሰት እሞ ብኡብኡ ተንስአት። ዝብላዕ ክህብዋ ድማ ኣዘዘ። ወለዳ ገረሞም። ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም። ወንጌል ሉቃስ ምዕራፍ 9 ኢየሱስ ነቶም 12 ሐዋርያት ከም ዝለኣኾም። ቁጽሪ 1 ነቶም 12 ብሓባር ጸዊዑ ኣብ ልዕሊ ኩሎም ኣጋንንቲ ሕማሙውን ክሕውዩ ሓይልን ስልጣንን ሃቦም። መንግሥቲ ኣምላኽ ክሰብኩን ንሕሙማት ክሕውዩን ከኣለኣኾም። በሎም ድማ ንመገዲ ገለ ኣይትማልኡ። በትሪ ኾነ ልቖታ ኾነ እንጌራ ኰነ ገንዘብ ኰነ ወይ 2 ቀምሽ ኣይሃልኹም። ኣብታ ዝኣትኹምዋ ቤት ድማ ኣብኣ ኩኑ፣ ካብኣውን መገድኹም ኪዱ። ኣብቲ ዘይቅበልኹም ዘበለ ኸዓ ካብታ ከተማ እቲኣ ወፂኹም ናታቶም ንምስክር ክኸውን ትጐጓ እግርኹም ንገፉ። ወፂኦም ድማ ዓዲ ንዓዲ እናዘሩ ወንጌል ይሰብኩ ኣብ ኩሉውን ይሕውዩ ነበሩ። ሄሮዶስ ዝና ኢየሱስ ከም ዝሰምዐ። ቁጽሪ 7 ሄሮዶስ በዓል 4 ሽመት ነቲ ብኡ እተገብረ ነገር ሰሚዑ እተወላወለ። ሓያሎ ሰባት ዮሐንስ ካብ ሙታት ተንሲኡ ይብሉ ነበሩ እሞ ገሊኦም ኤልያስ ተራእዩ፣ ገሊኦም ከዓ ካብቶም ቀዳሞት ነቢያሲ ሓደ ተንሲኡ እዩ በሉ። ሄሮዶስ ከዓ ንዮሐንስ ኣነ ርእሱ ኣሰይፈዮ ነይረ። እዚ ብዛዕባኡ ከምዚ ዝበለ ነገር ዝሰምዕ ዘለኹ ደኣ መን እዩ በለ ክሪኦውን ይደሊ ነበረ። ኢየሱስ ን5,000 ሕዝቢ ከም ዘጽገበ። ቁጽሪ 10 ሐዋርያት ድማ ምስ ተመልሱ ዝገበርዎ ዘበለ ነገርዎ። ንበይኖም ድማ ናብ ጽሙይ ቦታ ኣብ ጥቓ ቤት ሳይዳ እትበሃል ከተማ ምስኡ ወሰዶም። እቶም ህዝቢ ከዓ እዚ ሰሚዖም ሰዓብዎ። ንሱ ድማ ተቐበሎም። ብናይ መንግሥቲ ኣምላኽ ከዓ ነገሮም። ምሕዋይ ንዘድልዮም እውን ኣሕወዮም። ምድሪ ክመስክ ጀመረ። እቶም 12 ከዓ ቀሪቦም ኣብዚ ኣብ በረኻ ኢና ዘለና እሞ
እዞም ህዝቢ ኣብ ዙርያና ናብ ዘሎ ዓድታት ገዛታትን ከይዶም ክሓድሩ ዝብላዕ እውን ክረኽቡ ኣሰናብቶም በልዎ። ንስኻትኩም ዝብላዕ ሃብዎም በሎም። ንሳቶም ግና ንሕና ከድና ነዚ ኩሉ ህዝቢ መብልዕ ክንዕድግ እንተዘይኮይኑ ምሳና ዘሎስ ካብ 5 እንጌራ 2 ዓሳን ኣይበዝሕን እዩ በሉ። ኣስታት 5,000 ሰብ ይኾኑ ነበሩ እሞ ንደቂ መዛሙርቱ ባብ 50 እናሰርዓኹም ኣቐምጥዎም በሎም። ከምኡ ገበሩ፣ ንኩሎም እውን ኣቐምጥዎም። ነተን 5 እንጌራን 2 ዓሳን ኣልዒሉ ናብ ሰማይ ጠመተ፣ ባሪኹ ቆረሰ። ንደቂ መዛሙርቱ ኸዓ ነቶም ህዝቢ ከቕርብሎም ሃቦም። ኩሎም በሊዖም ጸገቡ። ዝተረፈ ቁርረስ ድማ 12 መሶብ መሊኦም ኣልዓሉ። እምነት ጴጥሮስ ቁጽሪ 18 ኮነ ድማ ንበይኑ ክጽሊ ከሎ እቶም ደቂ መዛሙርቱ ምስኡ ነበሩ። ንሱውን ሰብ መን እዩ ይብሉኒ ኣሎ ኢሉ ሓተቶም። ንሳቶም ከዓ ዮሐንስ መጥመቕ፣ ገሊኦም ኤልያስ እዩ ይብሉ፣ ገሊኦም እውን ካብቶም ቀዳሞት ነቢያትሲ ሓደ ተንስኡ ዝብሉ ኣለዉ ኢሎም መለስሉ። ንሱ ከዓ ንስኻትኩም ከመን እዩ ትብሉኒ በሎም። ጴጥሮስ ከዓ እቲ ናይ ኣምላኽ ቅቡእ ኢኻ ኢሉ መለሰሉ። ንሱ ድማ ገንሖም እዚ ንሓደ እኳ ኸይነግሩ ከኣዘዞም። እሞ ወዲ ሰብ ብዙሕ መከራ ክጸግብ ብዓበይትን ሊቃውንቲ ካህናትን ጸሓፍትን ክነዓቐን ክቐተልን ብሳልሰይቲ መዓልቲ ክትንስእን ብግዲ እዩ በሎም። ምእንቲ ክርስቶስ ርእስኻ ምኽሓድ ቁጽሪ 23 ንኹሎም ከዓ ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ትጽባህ የልዕል እሞ ይሰዓበኒ። ምድሓን ነፍሱ ዝደሊ ከጥፍኣ እዩ እሞ እቲ ነፍሱ ምእንታይ ዘጥፍኣ ግና ንሱ ከድሕና እዩ። ሰብ ከንብዘላ ዓለም ረቢሑስ ንነፍሱ እንተ ጐድኣ ወይስ እንተ ኣጥፋ እንታይ ይጠቕሞ? ብኣይን ብቓለይን ዝሓፍር ዘበለ ወዲ ሰብ ብግርማኡን ብግርማ ኣቦኡን ብግርማ ቅዱሳን መላእኽቱን ክመጽእ ከሎ ብኡ ክሓፍር እዩ። ካብዞም ኣብዚኣ ደው ኢሎም ዘለዉ ሰባት ንመንግሥቲ ኣምላኽ ክሳዕ ዝርእይዋ ሞት ዘይጥዕሙ ከም ዘለዉ ብሓቂ ይብለኩም ኣለኹ በሎም። ትርኢት ኢየሱስ ከም ዝተለወጠ ቁጽሪ 28 ድሕሪ እዚ ዘረባ እዚ ኣብ ሰሙኑ ኣቢሉ ከዓ ኮነ። ንጴጥሮስን ዮሐንስን ያዕቆብን ተማሊኡ ክጽሊ ናብ ከረን ደየበ። ክጽሊ ከሎ ትርኢት ገጹ ተለወጠ። ክዳውንቱ እውን ብርቕርቕ ዝብል ጻዕዳ ኾነ። እንሆ ድማ 2 ሰባት ንሳቶም ከዓ ሙሴን ኤልያስን ምስኡ ይዘራርቡ ነበሩ። ብግርማ ከዓ ተገልጹ። ብዛዕባ እቲ ኣብ የሩሳሌም ክፍጽሞ ዘሎ ምውጻኡ ድማ ይዘራርቡ ነበሩ። ጴጥሮስ እቶም ምስኡ ዘለውን ግና ድቃስ ከቢድዎም ነበረ። ምስ ተበራበሩ ግርማኡን 2 ሰብ ድማ ምስኡ ደው ዝበሉን ረኣዩ። ኮነ ከዓ እቲኣቶም ካብኡ ክፍለዩ ከለዉ ጴጥሮስን ኢየሱስ መምህር ንኣና ኣብዚ ክንነብር ጽቡቕ እዩ። 3 ዳስ ክንሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ እውን ንኤልያስ በሎ ዝብሎ ኣይፈልጥን ነበረ። ንሱ እዚ ክዛረብ ከሎ ደመና መጺኡ ኣገልበቦም። ናብ ደመና ከኣትዉ ከለዉ ከዓ ፈርሁ። ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንኡ ስምዕዎ ዝብል ድምፂ መጸእ። እቲ ድምፂ ክመጽእ ከሎ ከዓ ንኢየሱስ በይኑ ረኸብዎ። ንሳቶም እውን ስቕበሉ። ሽዑ ቅነ ዝረኣይዎ ነገር ንሓደ እኳ ኣይነገሩን። ርኹስ መንፈስ ዝሓደርዎ ከም ዝፈወሰ ቁጽሪ 37 ንጽባሒቱ ድማ ኮነ። ካብ ከረን ምስ ወረደ ብዙሓት ህዝቢ ተቐበልዎ። እንሆ ከዓ ካብቶም ህዝቢ ሓደ ሰብኣይ ወመምህር ሓደ ንሱ እዩ ውልደይ እሞ ነዚ ወደይ ክትርእየለይ እልምነካ ኣለኹ እናበለ ጨርሐ። እንሆ መንፈስ ይሕዞ፣ ብኡ ይብህርር፣ ፈንጠራዕ እውን የብሎ፣ እናዕፈሮ እናንቀጥቆጦ ብጻዕሪ ይሓድጎ። ንደቂ መዛሙርትኻ ከውፅዎ ለሚነዮምሲ ምውፃኡ ስኢኖም በለ። ኢየሱስ ከዓ ኣታ ዘይእሙን ቄናን ወለዶ ክሳብ መዓዝ ከም ሳኻትኩም ክነብርን ክዕገሰኩምን እየ ንወድኻ ናብዛ ኣምጻዮ ኢሉ መለሰሉ። ንሱ ክመጽእ ከሎ እቲ ጋኔን ኣንፈጥፈጦ ጠንቀላዕላዕ እውን ኣበሎ። ኢየሱስ ግና ነቲ ርኹስ መንፈስ ገኒሑ ነቲ ቈልዓ ኣሕወዮ ነብኡን ሃቦ። ኩላቶም ድማ ብዕቤት ኣምላኽ ኣስተንከሩ። ኩላቶም በቲ ኢየሱስ ዝገበሮ ኩሉ ከስተንክሩ ከለዉ ከዓ ንደቂ መዛሙርቱ ወዲ ሰብ ኣብ ኢድ ሰብ ክወሃብ እዩ እሞ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ በሎም። ንሳቶም ግና ነዛ ዘረባ እዚኣ ኣየስተውዓልዋን፣ ከየስተብሃልዋ ድማ ተሰዊራቶም ነበረት። በዛ ዘረባ እዚኣ ከይሓትዎ እውን ፈርሁ። ካብ ኩልና ዝዓቢ መን እዩ? ቁጽሪ 46 ካባታቶም ሲመኖም ከም ዝዓቢ ከዓ ኣብ ማእኸሎም ሓሳብ ኣቶም።
ኢየሱስ ድማ ሓሳብ ልቦም ርእዩ ህፃን ወሰደ ኣብ ጥቓኡ ደው ኣቢሉ ነዚ ህፃን ዚ ብስመይ ዝቕበልና እዩ ዝቕበል እቲ ንኣይ ዝቕበል ከዓ ነቲ ዝለኣኸኒ ይቕበሎ እቲ ኣብ ማእከል ኩልኹም ዝንእስ ዓብዪ ዝኸውን ንሱ እዩ በሎ ቁፅሪ 49 ዮሐንስ ከዓ መምህር ሓደ ሰብኣይ ብስምካ ኣጋንንት ከውፅእ ከሎ ርኢናዮስ ምሳና ስለ ዘይሰዓበ ከልኢናዮ ኢሉ መለሰሉ ኢየሱስ ከዓ ዘይከራኸረኩም ዘበሎ ንሱ ምሳኻትኩም እዩ እሞ ኣይትኽልእዎ በሎ ሳምራውያን ንኢየሱስ ምሕላፍ ከም ዝኸልእዎ ቁፅሪ 51 ኮነ ድማ መዓልታት ዕርገቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ ከቅድሚኡ ልኡኻት ሰደደ ከይዶም ከዳልውሉ ድማ ኣብ ሓንቲ ዓዲ ናይ ሰማርያ ኣተው ንሳቶም ግና ናብ ኢየሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎን እቶም ደቀ መዛሙርቱ ያዕቆብን ዮሐንስን ከዓ ነዚ ምስ ረኣዩ ጐይታይ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦም ክንብል ዶ ትደሊ ኢኻ በሉ ምልስ ኢሉ ወዲ ሰብ ነፍሳት ሰብ ከድሕን እምበር ከጥፍእሲ ኣይመፀን እሞ ናይ ኣይናይ መንፈስ ምዃንኩም ኣይትፈልጡን ኢኹም እናበለ ገንሖም ናብ ካልእ ዓዲ ከዓ ከዱ ኩሉ ሓዲግካ ንክርስቶስ ምስዓብ ከም ዝግባእ ቁፅሪ 57 ኮነ ድማ ኣብ መገዲ ክኸዱ ከለዉ ሓደ ጐይታይ ናብ እትኸዶ ዘበለ ኩሉ ክስዕበካ እየ በሎ ኢየሱስ ከዓ ንውኻሩ ጉድጓድ ንዕዋፍ ሰማይ እውን መሕደሪ ኣለወን ንወዲ ሰብ ግና ርእሱ ዘጽግዓላ ስፍራ የብሉን በሎ ንሓደ ካልእ ድማ ሰዓበኒ በሎ ንሱ ከዓ ጐይታይ ቅድም ከይደ ነቦይ ክቐብሮ ፍቐደለይ በሎ ኢየሱስ ድማ ምዉታት ንምዉታቶም ይቕበሩ ሕደጎም ንስኻ ግና ኪት ብስራት መንግሥቲ ኣምላኽ ንገር በሎ ሓደ ካልእ ድማ ጐይታይ ክስዕበካ እየ ግናኻ ቅድም ካብ ስድራ ቤተይ ክሰናበት ፍቐደለይ በሎ ኢየሱስ ግና ዕርፈይ ብኢዱ ሒዙ ንድሕሪት ዝርኢ ንመንግሥቲ ኣምላኽ ኣይበቅዕን እዩ በሎ ወንጌል ሉቃስ ምዕራፍ 10 ጐይታ 70 ሰብ ከም ዝለኣኸ ቁፅሪ 1 ድሕሪዚ ጐይታ ድማ ካልኦት 70 ሰርዐ በብኽልተ ገይሩ ከዓ ናብቲ ንሱ ዝኸዶ ዘበለ ከተማን ስፍራን ከቅድሚኡ ለኣኾም በሎም ከዓ እኽሊ ብዙሕ እዩ ዓየይቲ ግና ሒደት እዮም ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእኽ ለምንዎ መገድኹም ኪዱ እንሆ ኣነ ከም ኣባጊዕና ማእከል ተኻልኡ ሰደኩም ኣለኹ محفودان لغتان أسانن أيتمالو أم قدين حدا أكوا كمعالكا يتبالو أبزأتكموا بيت قدم نزابيت زي السلام يكون بالو أبقى ود السلام انتلو سلامكم أبقى كحدر إيو انت زي الوقنا سلامكم كملسكم إيو أبتا بيت كا نبرو نعياي عصوي قباي مو أباتاتهم كابزلو بالعنستين كبيت نابيت أي تحلفو أبزأتكموا ختماون انت تقبلكم زقرب لكم بالعو أبقى نزلوا حمومات أحويو منقست أملاخ نبخاتكم قريبا لا كأبلوهم أبتا زأتكموا كتما انت زي تقبلكم قنا ناب الدبابايا وطيكم اتي كاب كتماكم زلقبنا توقوا أقوان نقفلكم ألونا اتا منقست أملاخ نبخاتكم كم زقربت قنا زفلو تبالو بتم عدتي أكاب نتا ختما اتي أسن سدوم كم زقلل إبلكم ألوكم بزيم إمانا زتوقسا ختماتات قطري 13 ويلخ كرازين ويلخ بيت سايدا زي أبخاتكن التقبر حيلي أبتيروسن سيدونان تقيرون تزخونسي ما تخدينان أو حموخشت تقمتان كأدم متنسحا نيران بمعالت فردقنا كابنا آخاتكن نتيروسن سيدونان كقلل إيو أتيك أفرناهم نسخها كسع سماي دول الكتب لي إخي كسع سيقول كتنكراروي إخي ناخاتكم زسمعنا أي سمع ناخاتكم زنع دمانا أي نع أتين أي زنع كا نتزل أخني يزنعقه مملاس نايتم 7 كلتن سب قطري 10 أتم 7 لأخات كا قويتاي
ኣጋንንት ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ። በሎም ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኽዎ። እነሆ ተመንን ዕንቅርቤትን ኩሉ ሓይሊ ጸላእን ክትረግጹ ሥልጣን ሂበኩም ኣለኹ። ዝጐድኣኩም ከኣ የልቦን። ግና ኸስምኩም ኣብ ሰማይ ስለ ተጻሕፈ ደኣ ኣዚኹም ተሓጐሱ እምበር መናፍስቲ ስለ እተመልኩልኩም በዚ ኣይትተሓጐሱ። ቁጽሪ 21 በታ ጊዜ እቲኣ ኢየሱስ ብመንፈስ ቅዱስ ተሓጐሰ። በለውን ኣቦይ ጐይታ ሰማይን ምድርን ነዚ ካብ ብልህታትን ካብ ለባማትን ስለ ዝሓባእኻዮ ንሕፃናት ከዓ ስለ ዝገለጽካዮ እወ ኣቦይ ስምረት ካብ ቅድሜኻ ከምዚ ስለ ዝኾነ እመስግነካ ኣለኹ። ኩሉ ካብ ኣቦይ ተዋሃበኒ። ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን። ነቦኻ ኣብ መን ምዃኑ ብዘይ ወድን ወዲ ከዓ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን። ናብ ደቀ መዛሙርቲ ግልጽ ኢሉ ከዓ ንበይኖም ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልዮምሲ ኣይረኣይዎን። ነዚ ንስኻትኩም እትሰምዕዎ ዘለኹም ከዓ ኣይሰምዕዎን እሞ ነዚ ንስኻትኩም እትርእይዎ ዘለኹም ዝርያ ዒንቲ ብፁዓን እየን እብለኩም ኣለኹ በሎም። ምስላ ሕያዋይ ሳምራዊ ቁጽሪ 25 እነሆ ኸዓ ሓደ ፈላጥ ሕጊ መምህር ናይ ዘለዓለም ሕይወት ምንቲ ክወርስ እንታይ እግበር ኢሉ ክፍትኖ ተንስአ። ንሱ ኸዓ ኣብ ሕጊ እንታይ ጽሑፍ ኣሎ ከመይሲ ተንብብ በሎ። ንሱ ኸዓ ንእግዚኣብሔር ኣምላክካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸዓ ጽቡቕ መለስካ ከምኡ ግበር እሞ ብሕይወት ክትነብር ኢኻ በሎ። ንሱ ግና ርእሱ ከጽድቕ ደልዩ ንኢየሱስ ብጻየይከ መን እዩ በሎ። ኢየሱስ መሊሱ በለ ሓደ ሰብኣይ ካብ ኢየሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን ዳርጋ ምዉት ገይሮም ከዓ ገዲፎምዎ ኸዱ። ኮነ ከዓ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣያ ሓለፈ። ሓደ ሳምራዊ ሓላፊ መገዲ ግና ናብኡ መጸ። ምስ ረኣያ ከዓ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ። ዘይትን ወይንን ከዓ ኣፍሰሰሉ። ኣብ ኣድጉ ኣወጢሑውን ናብ ማሕደር ኣጋይሽ ወሲዱ ኣለዮ። ንጽብሒቱ ድማ 2 ዲናር ኣውፂኡ ነተሓላዊ ማሕደር ኣጋይሽ ሃቦ እሞ ተኸናኸኖ ኖ ኢልካ ዘጥፋእኻዮ ዘበለ ምስ ተመለስኩ ክፈዴካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም 3 ብጻይ ዝኾኖ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። ኢየሱስ ከዓ ኪድከ ንስኻውን ከምኡ ግበር በሎ። ኢየሱስ ኣብ እንዳ ማርያምን ማርታን ቁጽሪ 38 ክኸዱ ከለዉ ድማ ኾነ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ከዓ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ከዓ ዘረባኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ከዓ ጐይታዬ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ እምበር ከትድግፈኒ ንገራ በለቶ። ኢየሱስ ድማ ማርታ ማርታ ብብዙሕ ነገር ትጭነቕን ትጉሂን ኣለኺ፣ እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። ወንጌል ሉቃስ ምዕራፍ 11 ኢየሱስ ጸሎት ከም ዝመሃረ ቁጽሪ 1 ኮነ ድማ ኣብ ሓንቲ ስፍራ ክትጽልይ ጸኒሑ ምስ ወደ ሓደ ካብ ደቀ መዛሙርቱ ጐይታይ ከምቲ ዮሐንስ ንደቀ መዛሙርቱ ዝመሃሮም ምጽላይ መሃረና በሎ። ንስኻ በሎም ክትጽልዩ ከለኹም ኣብ ሰማያት እትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለትን ጌራና ኣብ ትጽባሕ ሃበና፣ ንሕና ንዝበደሉና ኩሎም ይቕረ ንብል ኢና እሞ ሓጢኣትና ይቕረበለልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና በሉ። ቁጽሪ 5-6 በሎም ድማ መን እዩ ካባኻትኩም ዓርኪ ዘለዎ ፈረቓለይቲ ናብኡ ከይዱ ዓርከይ ፈታዊ ካብ መገዲ መጺንስ ዝቐርበሉ ሲኢነ እሞ 3 እንጌራ ኣለቅሓኒ እንተበሎ እቲ ከዓ
ካውሽጢ መሊሱ ኣይተድክመኒ ሕጂ ማዕጾ ተሸጊሩ ደቀይ ከዓ ምሳይ ኣብ ዓራት እዮም ዘለዉ ተንስየ ክህበካ ኣይኮነለይን ይብሎ ዓርኩ ስለ ዝኾነ ክህቦ እኳ እንተዘይተንስአ ምንቲ ድቃስ ከይከሎ ኢሉ ይትንስእ እሞ ዝደለዮ ይህቦ እብለኩም ኣለኹ ኣነ ከዓ ዝልምን ዘበለ ይቕበል ዝደሊ ይረክብ ማዕጾ ኳሕኳሕ ንዘበለውን ይኽፈተሉ እዩ እሞ ለምኑ ክወሃበኩም ድለይ ክትረኽቡ ኢኹም ማዕጾውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ ካባኻትኩም ከ እንተዋይ ኣቦ እዩ ወዱ እንጌራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ኣብ ክንዲ ዓሳስ ተመን ዝህቦ ወይስ እንቋቑሖ እንተለመኖ እንቅርብዒት ዶ ይህቦ እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም እታ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ንየሱስ ብኤልዜቤል ከም ዝበልዎ ቁጽሪ 14 ንሱ ዓባስ ጋኔን የውፅእ ነበረ ኮነ ድማ እቲ ጋኔን ምስ ወፀ እቲ ዓባስ ተዛረበ እቶም ህዝቢ ከዓ ተገረሙ ገሊኦም ግና ነጋንንቲ ብብኤልዜቡል በተሓለቓ ጋንንቲ እዩ ዘውፅኦም ዘሎ በሉ ካልኦት ከዓ ክፍትንዎ ካብኡ ትምህርቲ ካብ ሰማይ ይደልዩ ነበሩ ንሱ ድማ ሓሳቦም ፈሊጡ በሎም ንሓድሕዳ እትፈላለየት ዘበለት መንግስቲ ትጠፍእ ቤት ድማ ንርእሳ እትፈላለየት ትወድቕ እያ ኣነ ነጋንንቲ ብብኤልዜቡል ከም ዘውፅኦም ካብ እትብሉስ ሰይጣን ንርእሱ እንተተፈላለየ ደኣ እታ መንግስቱ ከመይ ኢላ ትቐውም ኣነ ነጋንንቲ ብብኤልዜቡል ዘውፅኦም ካብ ኮንኩስ ደቅኹም ደኣ ብመን የውፅዎም ኣለዉ ስለዚ ንሳቶም ፈራደኹም ክኾኑ እዮም ኣነ ነጋንንቲ በጻባ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ኣባኻትኩም በጽሐት እቲ ሓያል ሰብ ኣጽዋሩ ሒዙ ገዛኡ እንተሓለወ ብዘሎ ጥሪቱ ድሓን ይኸውን ካብኡ ዝሕይል መጺኡ እንተሰዓሮ ግና ነቲ ዝእሞኖ ዝነበረ ኣጽዋሩ ይገፎ ነቲ ዝበዝበዘውን ይማቐሎ ምሳይ ዘይኮነ ንሱ መቐና እንተይ እዩ ምሳይ ዘይእክብ ድማ ይዘሩ ምምላስ ናይቲ ርኹስ መንፈስ ቁጽሪ 24 ርኹስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ እንተ ዘይረኸበ ናብታ ዝወፃ ኹላ ቤተይ ደኣ ክምለስ ይብል ምስ መፀ ድማ ተኾስቲራን ተሰሊማን ትጸንሖ ሽዑ ንሱ ይኸይድ ካብኡ ዝገዱ ካልኦት 7 መናፍስቲ ከዓ ምስኡ ይማልኣትዮም ኣብኣ ይሰፍሩ ነቲ ሰብ እቲ ካብ ቀዳማይስ ዳሕራዩ ይገዶ ቁጽሪ 27 ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓዋቢላ ዝጾረትካ ከርስን ዝጠበኻየን ኣጥባትን ቡጻት እየን በለቶ ንሱ ግና ብጻንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣ እዮም በላ ብዛዕባ ትእምርቲ ዮናስ ቁጽሪ 29 እቶም ህዝቢ ምስተኣከቡ ድማ ክብል ጀመረ እዚ ወለዶ እዚ ሕሱም እዩ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን ከምቲ ዮናስ ንሰብ ነነዌ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጽያ እያ እሞ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖም እያ እነሆ ካብ ሰሎሞን ዝዓቢ ኣብዚ ኣሎ ሰብ ነነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምስ እዚ ወለዶ እዚ ተንሲኦም ክኹንንዎም እዮም እነሆ ካብ ዮናስ ዝዓቢ ኣብዚ ኣሎ ናይ ሰብነት መብራህቲ ቁጽሪ 33 ንመብራህቲ አብሪሁ እቶም ዝኣትዉ ብርሃኑ ምንቲ ክርእዩ ኣብ ቋሚ ቀንዴል እምበር ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን ናይ ስጋ መብራህቲ ዓይኒ እያ ዓይንኻ ጥዒቲ እንተኾነት ኩሉ ስጋኻ ብሩህ ይኸውን ሕምምቲ እንተኾነት ግና ስጋኻ ድማ ጸልማት ይኸውን እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ ኩሉ ስጋኻ ገለ ቁርብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን እዩ ወቐሳ ፈሪሳውያን መምሃራን ሕግን ቁጥሪ 37 ክዛረብ ከሎ ሓደ ፈሪሳዊ ምስኡ ክምሳሕ ጸውዖ ኣትዩ ኸዓ ኣብ ማድ ተቐመጠ እቲ ፈሪሳዊ ቅድሚ ምሳሕ ኢዱ ዘይምሕጻቡ ምስ ረአየ ተገረመ ጐይታ ኸዓ በሎ ሕጂ ንስኻትኩም ፈሪሳውያን ዝባን ዋንጫ መሬትን ጻሕልን ተጽርዩ ከብድኹም ግና ክትርን ክፍኣትን ሙሉእ እዩ ኣቱም ዓያሱ እቲ ናይ ዝባኑ ዝገበረ ነቲ ናይ ውሽጡስ ኣይገበረን ዶ ግና እቲ ኣብ ውሽጢ ዘሎ ንምጽዋት ሃቡ እንሆ ሽዑ ኩሉ ጽሩይ ይኾነልኩም
قطري 42 أتم فرساويان كابشلان جنا أدامن كل أحمد عشر التوصو فتحن فقري أملاخن جناشل التبلو يخم أمه ويلكم اتكي حدكم سي أزوم كتقبري قبعكم نيرو أتم فرساويان أبيت صلوت أورا مؤمتي أبعداقاون مسلام تفتو يخم أمه ويلكم أتم صحفتن فرساويان كم زي الرئن السب كيف لطو بلعليو زرق تصول مقابر يخم أمه ويلكم قطري 45 كابتن فلتي حقي حدا مليسو ممهر ازي بمبالكاسنا انا وانت تصرفنا الله قبله نسخه ابله نسخاتكم فلت حق دما نسب كبيت صر تسكمو بعلخاتكم غنا نتصور حنت اصابعكم اكو ايتتنكيوان يخم مو ويلكم نسخاتكم مقابر النبيات تسرحوا عليكم ابطاتكم ونقتلموهم يوم امو ويلكم نساتهم قتلموهم يوم نساتهم دما مقابرهم تسرحوا عليكم امو كمو نزين نسخاتكم مسكريكم نتي جبري أبوتاتكم ون تسمروا عنكم سلزد ما طبب أملاخ بلد نبياتن حوارياتن نباتاتهم إلأخ اللخو نحيالو كباتاتهم كا يقاتلون يسقوا من اللو كابدم أبيل جميروك سعدم اتي أمونغو مسوئن بيت مقدسن زقاتولو زكارياس اتي كام مسرات عالم جميرو زفاسس الدم كلهم نبيات كابزو ولد زيكد اللائيو هو كابزو ولد زيكد اللائيو ابلكم اللخو أتم فلت حقي مرحو فلتت وسيركم سي نسخاتكم ياتخمن نتم كأتو زدليو دما كالكلكم وم يخم ما ويلكم قطري 53 إذا مستزاربة اتم صحفتن فرساويانن بتصنع خيومو جمرو من تخصوخا كاب عفو دل زربا قطفا دليوم إنا تتصناتو ببوزح زربا يحطوه نبرو وانجيل لوقاس معرف 12 كاب جبزنا فرساويان محلاو قطر حده ألافات حزبين حدهم كساع زراقوتو مستأكبو لدك مزامرتو كبلهم جمره كرم كله كما يبيحق فرساويان نسدما جبزنا رأسهم حلو كناخي سور زي كلا حبؤون زي فلت يلبون سلازي أبطل ما تتزاربكمو زبلا أبرهان كسمع أو الشات بحشخشخ أب إذني التزاربكمو دم أمن حستات كسبخ إيو نمن مفرح كم زقبا قطري 4 ناخدكم نعرخي قبلكم علىخو سقان زقتلو دحرتي كابون نيو زقورون زي بلوم أيتفرهوهم نمن كم اتفرهو قنا كرئكم نتمس قتلس أبقهنم كدربي سلطان زلو نؤفرهو هو نؤفرهو قبلكم علىخو حمشت عفدون خذت آساريان يشيط أيكونان أبقدمي أملاخ قاباتاتن حانت أقوى أيترسعن إياه نسخاتكم سكولن تصغر رأسهم أقوى أوصرات إيان مباركة كاب بزحات أعواف تولتيهم أمو أيتفرهو نخرصص ممسكار قطر شمانته أبقدمي سب نزئمنني كله ودسب دما أبقدمي ملعقتو أملاك أمو لأيو أتي أبقدمي سب زقحدن نقنا أبقدمي ملعقت أملاك كحاد إيو أبلكم اللخو أود سب زربا زبالة كله كأي حدقلو نتين منفس كدوز تصرف قنا أبزي أخونا ويس أبتا اتمتع علم أي حدقلون إيو ناب أباي تسألوتن ناب مقوان انت قزأتن انت وصدكم بتا ساعتتي انتاي مزراب كم زقبا منفس قدوس كم هركم إيو مو كماي ويس انتاي كم اتملسو وي انتاي كم اتقلو أي تتجنقو عشنة حد هبتام قطر 13 حدا خبطم حزب دما ممهر نحوي رستي كمقلن بللي بلو نسو خا اتا سبعي ابخاتكم كدانيان مماقالن غيرو من شي مني بلو نسو خا هيوت سب ببزح غنزب ايكونتن مو تطنققو ككل سسع خا راسكم حلو بلم كمزيلو خا مسلا نغرو حدا هبطم سبعي غرهو قدولو
ብልቡኻ እኽለይ ዝእክበላ ስፍራ የብለይን እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከም ዝእገብር ንማዕከነይ ኣፍሪሰ ኣግፊሐ እሰርሖ ኣብኡ ኸዓ ኩሉ እኽለይን ሃብተይን እእክብ ንነፍሰይ እውን ኣቲ ነፍሰይ ብዙሕ እተደለበ ሃብቲ ንብዙሕ ዓመታት ዝኣኽለኪ ኣሎኪ እሞ ዕረፊ ብልዒ ስተይ ተሓጐሲ ይብላ በለ። ኣምላኽ ግና ተዓሻ ንነፍስኻ ኻባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ሰማያዊ ኣቦ ንፍጡራቱ ከም ዝሓልየሎም ቁጥሪ 22-23 ንደቂ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳን እውን ሥጋ ይዓቢ እዩ እሞ ስለዚ ንህይወትኩም ብትበልዕዎ ወይስ ንሥጋኹም ብትኽደንዎ ኣይትጨነቑ እብለኩም ኣለኹ። ናብ ኮኻትማ ኣስተብህሉ ኣምላኽ ይቕልቦም እምበር ኣይዘርኡ ኣይዓጽዱ ማዕከን ወይ ቆፎ የብሎምን። ካብ ዕዋፍሲ ንሳትኩም ግዳ ክንደይ ኣዚኹም ዘይትበልጹ? ካባኻትኩም ከተጨኒቑ ኣብታ ቕመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ እትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ ኣይጽዕሩን ኣይፈትሉን እዮም። ሰሎሞን እኳ በቲ ኩሉ ክብረቱ ከም ሓደ ኻባታቶም ኣይተኸድነን እብለኩም ኣለኹ። ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበ ሰዓሪ በረኻ ከም ዝገይሩ ዝኸድኖ ካብ ኮነስ ኣቱም ጉድላት እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም? ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቑን። ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩምሲ ኣቦኹም ይፈልጥ እዩ። መንግሥቲ ኣምላኽ ደኣ ድለዩ እዚ ኩሉ ድማ ክውስኸልኩም እዩ። ኣታ ሒደት መጓሰ እታ መንግሥቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ። ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ ምጽዋቱን ሃቡ። ሰራቒ ኣብ ዘይቀርቦ ነቐዛይ ኣብ ዘየጥፎ ዘይበሊ ማሕፉዳን ዘይጐድል መዝገብን ኣብ ሰማያት ዕቖሩ። ነቒሕኩም ተጸበዩ። ቁጥሪ 35 ሓቓቑኹም ዕጡቕ መባርህትኹም ብሩህ ይኹን። ንስኻትኩም ጐይተኦም ካብ ምርዓ ክሳዕ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበለ ብኡብኡ ዝኸፍትሉ ሰባት ምሰሉ። እቶም ጐይታኦም ክመጽእ ከሎ ነቒሖም ዝረኽቦም ባሮት እቲኦም ብፁዓን እዮም። ተዓጢቑ ኣብ ማእዲ ከም ዘቕመጦም ቀሪቡውን ከም ዘገልግሎም ብሓቂ ይብለኩም ኣለኹ። ኣብ ካልእቲ ወይ ሳልሰይቲ ሕልዋ ለይቲ መጺኡ ከምዚ እንተረኸቦም ነቶም ባሮት እቲኦም ብፁዓን እዮም። ግናኸ እዚ ፍለጡ በዓል ቤት ነታ ሰራቕ ዝመጸላ ጊዜ እንተ ዝፈልጣስ መነቕሐ ቤቱ ክትኳዓት ከላውን ስቓይ ምበለን ነይሩ። ንስኻትኩም ድማ ወዲ ሰብ ብዘይሓሰብኩምዋ ጊዜ ክመጽእ እዩ እሞ እተዳለኹም ኩኑ። እሙንን ዘይኣማንን ኣገልጋሊ ቁጥሪ 41 ጴጥሮስ ከዓ ጐይታይ እዚ ምስላ ዝስናኣና ዲኻ ትምስሎ ዘለኻ ወይስ ንኹሉ ኢኻ በሎ። ጐይታ ከዓ በለ እቲ እሙንን ኣስተውዓልን መጋቢ ቀለቦም በብጊዜኡ ክህቦም ጐይታኡ ኣብ ስድራ ቤት ዝሾሞስ መን እዩ? እቲ ጐይታኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ። ኣብ ዘሎ ጥሪቱ ከም ዝሸሞ ብሓቂ ይብለኩም ኣለኹ። እቲ ባርያ ብልቡ ምእታው ጐይታይ ድንጊ እዩ እንተበለ ግና ምግራፍ እቶም ገላውን ኣግራድን ምብላዕን ምስታይን ምስካርን ይጅምር። ጐይታ እቲ ባርያ እቲ ንሱ ብዘይተጸበያ መዓልት ብዘይፈለጣ ሰዓት ክመጽእ ቈራሪጹ ኸዓ ግዲኡ ምስቶም ዘይኣምኑ ክገብሮም እዩ። እቲ ፍቓድ ጐይትኡ ፈሊጡ ዘይተዳለወ ከምታ ፍቓድውን ዘይገበረ ባርያ ብዙሕ መግረፍቲ ክግረፍ እዩ። እቲ ከይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ። ብዙሕ ንዝሃብዎ ብዙሕ ይደልይዎ፣ ብዙሕ ንዝማዕቕብዎ ከዓ ኣብዚሖም ይደልይዎ እዮም። ምፍልላይ ደኣ እምበር ሰላም ኣየምጻኹን። ቁጥሪ 49 ናብ ምድሪ ሓዊ ክድርቢ እየ ዝመጻኹ ሕጅስ ብጀካ ምንዳዱ እንታይ እደሊ ኣለኹ? ዝጥመቓ ጥምቀት ግን ኣላትኒ ክሳዕ ትፍጸምሲ ከመይ ከ ዘይጸበርኒ? ናብ ምድሪ ዶ ሰላም ከምጽእ ዝመጻኹ ይመስለኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጅስ 5 ኣብ ሓንቲ ቤት እንተኾኑ 3 ካብ 2 ድማ ካብ 3 ክፈላለዩ እዮም። ኣቦ ካብ ወዱ ወዱውን ካብ ኣቦኡ፣ ኣደ ካብ ጓላ ጓልውን ካብ ኣዲያ፣ ሓማት ካብ መርዓት ወዳ መርዓት ወዱውን ካብ ሓማታ ክፈላለዩ እዮም። ቁጥሪ 54
ነቶም ህዝቢ ድማ በሎም ደበና ካብ ምዕራብ ክዳባኖ ከሎ ምስ ርኢኹም ሽዑ ዝናብ ክዘንብ እዩ ትብሎ ኢኹም። ከምኡ ከዓ ይኸውን። ንፋስ ደቡብ ክነፍስ ምስ ርኢኹም እውን ሃሩር ክኸውን እዩ ትብሉ፣ ከምኡ ድማ ይኸውን። ኣቱም ጉቡዛት ምምርማር ገጽ ሰማይን ምድርን ትፈልጡ ከመይ ደኣ ነዚ ዘመን እዚ ዘይትምርምርዎ? ምስ መባእስትኻ ተዓረቕ። ቁጽሪ 57 ስለምንታይ ከ ባዕልኻትኩም ሓቂ ዘይትፈርዱ? ምስ መባእስትኻ ናብ ሽም እንትኸድካ ኣብ ፈራዲ ከየብጽሓካ እቲ ፈራዲ ከዓ ንግሊያኡ ኣሕሊፉ ከይሂበካ እቲ ግሊያውን ኣብ ቤት ማእሰርቲ ከይድርብየካስ ኣብ መገዲ ኸለኻ ምስኡ ንምትዕራቕ ተጋደል። እንተዘይኮነስ እታ መወዳእታ ልብጦን ክሳዓት ትፈዲ ካብኣ ኣይክትወፅን ኢኻ እብለካ ኣለኹ። ወንጌል ሉቃስ ምዕራፍ 13 ዘይንስሕ ኩሉ ክጠፊ እዩ። ቁጽሪ 1 በትወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋዕቶም ዝጸንበሮም ገሊላውያን ነገርዎ። ኢየሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? ኣይፋሎም። እንተዘይተነሳሕኹምሲ ኩልኻትኩም ድማ ከምኡ ክትጠፊ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18 ካብቶም ኣብ ኢየሩሳሌም ዝነብሩ ኩሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም? ኣይፋሎም። እንተዘይተነሳሕኹምሲ ኩላትኩም ከምኡ ክትጠፍኡ ኢኹም እብለኩም ኣለኹ። ዘይፈርኦም ይቑረጽ። ቁጽሪ 6 እዚ ብምስላ እዚ ከኣበለ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍረ ደልዩ ናብኣ መጸ ግና ኸይረኸበላን። ነተሓላዋ ኣታኽልቲ ወይኒ ከዓ እንሆ ካብዛ በለስ እዚኣ ፍረ እናደለኹ 3 ዓመት መጺአ ኣይረኸብኩላን። ቁረጻ ስለምንታይ ከንምድሪ ተባላሹ ኣላ በሎ። ንሱ ግና ጐይታይ ወሰን ወሰና ክሳዕ ዝኹስኩሳ ድኩዒ ክሳዕ ዝድኩዓ ዝዓመት እዚኣ ድማ ሓደጋ ንዓመታ እንተፈረየት ጽቡቕ እንተዘይኮነስ ሽዑ ትቖርጻ ኢሉ መለሰሉ። ኢየሱስ ንዝጐበጠ ሰበይቲ ብሰንበት ከም ዘሕወየ። ቁጽሪ 10 ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ። እንሆ ኣብኣ ካብ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት። ንሳኻ ጐቢጣ ነበረት፣ ክትቀንዕውን ከቶ ኣይትኸኣላን። ኢየሱስ ምስ ረኣያ ጸዊዑ ኣቲ ሰበይቲ ካብ ሕማምኪ ተፈቲሕኺ ኣለኹ በላ። ኢዱ ኣንበረላ ብእቡ ቀንዐት፣ ንኣምላኹን ኣመስገነቶ። እቲ መራሕ ቤት ጸሎት ከዓ ኢየሱስ ብሰንበት ስለ ዘሕወየ ኰርዩ ነቶም ሕዝቢ ክዕየየን ዝግባእ 6 መዓልቲ ኣለዋኹም እምበር ከብኣታተን መጺኹም ተፈወሱ እምበር ብመዓልቲ ሰንበትሲ ኣይኰነን ኢሉ መለሰሎም። ጐይታ ግና ኣታ ጉቡዝ ካባኻትኩም ኩሉ ሰብዶ ንብዕራይ ወይስ ኣድጉ ብሰንበት ካብ ማእሰሩ ኣይፈትሖን እዩ? ከስትዮስ የውርዶ ዶ ይኮነን? እንሆ እዛ ካብ 18 ዓመት ሒዙ ሰይጣን ዝኣሰራ ጓል አብርሃም ካብዚ ማእሰርቲ እዚ ብመዓልቲ ሰንበት ክትፍታሕ ዶ ኣይግባእን እዩ ኢሉ መለሰሉ። እዚ ምስ በለ እቶም እተባእስዎ ኩሎም ሓፈሩ። በቲ ብኡ እተገብረ ኩሉ መስተንክር ዝኾነ ግብርታት ከዓ ብዘሎ እቲ ህዝቢ ተሓጐሰ። ምስላ ፍረ ኣድርን ማይ ቢሕቑን። ቁጽሪ 18 ድሕሪ ዝበለ መንግሥቲ ኣምላኽ እንታይ ትመስል? ብምንታይ ክምስላየ? ሰብ ወሲዱ ኣብ ስፍራ ኣታኽልቱ ዝዘርአ ፍረ ኣድሪ እያ ትመስል። በቖለት ዓባይ ኦም እውን ኮነት። ኣዕዋፍ ሰማይ ከዓ ኣብ ጽናፍራ ቤተን ሰርሓ። ከም ብሓድሽ ድማ ንመንግሥቲ ኣምላኽ ብምንታይ ክምስላየ? ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ 3 ሳቶን ሓሪጭ ዝለወሰቶ ማይ ቢሕቕ እያ ትመስል በለ። በታት ጸባብ ኣፍ ደገ እተዉ። ቁጽሪ 22 ኣብ ከተማታትን ኣብ ዓድታትን እናምሃረ ይመላለስ ነበረ። መገዱ ከዓ ንኢየሩሳሌም ገጹ ኣቕኒዑ ነበረ። ሓደ ሰብኣይ ከዓ ጐይታይ ሒደት ድዮም ዝድሕኑ በሎ። ንሱ ከዓ በሎም ብዙሓት ከኣትዉ እናደለዩስ ከምዘይኮነሎም እብለኩም ኣለኹ እሞ በታት ጸባብ ደገ ንምእታው ተጋደሉ።
بعل بيت تنسيو معصو مس شغره شعو اوصاي دو مبال كجمرو غويتاي كفتلنا نابلكم معصو قحقح كتبل ايكم نسخا كبي مخانكم ايفلطكم ايلكم لسلكم ايو شعو اب قرميخا بلعنا ستينا نسخاون اب غزانا مهيركا مبال كجمريكم نسخا اتم غبرت عمصا كلاتكم كبي مخانكم ايفلطكم كباي رحقو ابلكم الله خبل ايو نابراهامن يساقن يعقوبن نخلهم نبياتن ام منغست املاخ مسريكم ووم نسخاتكم غنا اوصاي تدربيكم ابو بخياتن محرق ام اسنانن خون ايو كام مبراقن معرابن كاب سمينن دبوبن دما خمصو ام منغست املاخون اما اديك امتيم انه دما قدام زخون دحروت الله دحروت زخونو قداموتون الله يسوس يرسالم كم زبخيلا قطري 31 بتا غزيتي احيالو كفرساوين هيرودوس كاتلك كايدل يالو امو وصا كابزي اغلس إلهم نابو متو نسخا بلم كيدكم نزاو خاريا نهلو من صباحنا غاننت اوص احوي ابسال سيت معتخا ود اللهو نبي غنا بزي ابي يرسالم ايقتلني يمو لمن صباحن دحر صباحن كمالالس يغباني ايو بلوا يرسالم ننبيات التقاتلي نباخي نتلاخون بامنه تشفلقي كم تدرهو نጫጩታ اب تحت اغنافا اتكبم كندي سعكه دقخ ككبم زيدلخو امو ابيكم انو بيتكم كتعنيا بسم እግዚአብሔር زمت بروخ ايو تبللو زمن كسع زمتون اي كترينن يكم ابلكم اللهو وانجيل لوقاس معرف 14 بسنبت حد حموم كم زحوه قطري حد كون دما بسنبت ابيت حد كاب حلقو فرساويان انجيرا كبلع مساتوه نساتهم يتصناصنوا نبرو انه كبدو التنفح سبعي ابقميو نبره يسوس نفلت حقن فرساويانن بسنبت مفواسي غبودي ويس ايفالون يلو تزاربهم نساتهم كا اصقطو نسدما وسيدو احوين سددن ملي سدما بلم كبخاتكم كودو وي بعرايو نابعلا انت ودقه بوبو بمعلت سنبت زيو تصومن الله نزي نغير زيخا ملاش سانلو تمرت بزعبا تحتنا قطر شوعته نتمنا مسح تتصوع دما اورا مقمطي كم زحاريو مسرعي مسلا مسللم كم زيلو حدنا بمرعا انت عدمكا ابتا اورا مقمطي اي تقمط كبخا زخبر كال تصويع انت خونه اتنون اخان زصوع متيو اذا سفرازيا نزي حدقلو كبلكا يمو شعو ان حفر كان بتحتاي مقمطك تورد تجمر رؤس زعبي كل كوارد اترؤس زوارد كاك خبر يمو انت تعدمكا اتزعدمكا متيو عركينا بالعلاي ديب من تكبلكاس كيدكا بتحتاي السفرات تقمط شعو ابقميتم سخاز مسح كلهم مقامطخا كبرك خونلكا ايو قطري 12 نتزصوع سبعي دما مسح ويس درار انت جبركا نساتهم دما من الباش مليسهم كيتصوعوخا امو مفداي لقاح كيكونكاس عروكا كونوي احواتكا ويازماتكا ويهبتامات غروا بتخا اي تتصوع مسح انت جبركاس دخاتاتن قرياتن حنكاساتن عوراتن دا تصوع زفوديخا يبلو من امو بصقتكون بتنساي صارقانون كتفديخا بلو مسلا عبي درار قطري 15 كابتم سو اماد تقمطو حدا زم السمع اتي ام منغست املاح انجيرا زبلع بصو يبلو نسخا بلو حدا سبعي عبي درار جبره نبزحاتون عدمه ابتي غزي درار دمانتهم عدمات كل تدالي الله مو نعو كبلهم باريو لاخه كلهم كحبيرهم كما خاني يجمروا تقدم يقرات عديغا الله نبقى وفيرك رئا بقد زدلين كوينوس كتما خاني يلي المنك الله بلو اتخال عيد ما حموشت تصمد بعراي عديغا الله كفتنهم كخيد ايه كتما خاني يلي المنك الله بلو
እትሳልሳይ ከዓ ሰበይቲ ኣቲ ያለኹ ስለዚ ክመጽእ ኣይኮነለይን እዩ በሎ። እቲ ባርያ መጺኡ እዝን ጎይታኡ ነገሮ። ሽዑ እቲ በዓል ቤት ኮርዩ ነቲ ባርያኡ ናብ ኣደባባይን ናብ መተሓላለፊ ከተማን ቀልጢፍካ ውፃእ፣ ድኻታትን ቆራያትን ሓንካሳትን ዕውራትን ናብዚ ኣእቱ በሎ። እቲ ባርያ ከዓ ጎይታይ ከምቲ ዝኣዘዝካዮ ኮይኑ ስፍራ ድማ ገና ኣሎ በሎ። እቲ ጎይታ ድማ ነቲ ባርያኡ ናብ መገድን ናብ ገዛታትን ውፃእ እሞ ቤተይ ምንቲ ክመልእሲ ከኣትዉ ተጋደሎም በሎ። ካብቶም እተዓደሙ ሰብኡት ሓደ እኳ ንድራረይ ኣይክጥዕሞን እዩ እብለኩም ኣለኹ። ኩሉ መኒንካ ንክርስቶስ ምስዓብ። ቁጽሪ 25 ብዙሓት ሰብ ምስኡ ይኸዱ ነበሩ። ንሱ ከዓ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦን ኣዲዩን ሰበይቱን ደቁን ኣሕዋቱን ኣሓቱን ሕይወቱውን ከይተረፈት እንተ ዘይጸልዐ ወዲ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወዲ መዝሙረይ ክኸውን ኣይክእልን። ካባኻትኩም ከምስራሕ ግንቢ ዝደሊ እሞ መሰረት ምስ ሰረተ ምውድኡ እንተሰኣነ ዝረኣይዎ ኩሎም እዚ ሰብኣይ እዚ ምንዳቕ ጀሚሩስ ምውዳኡ ስኢኑ ኢሎም ምእንቲ ከላግጽሉ ከይጅምሩ ንመወዲኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብ2,000 ዝመጾስ ብ1,000 ክገጥመሉ ዝኽእል እንተኾይኑ ተቐሚጡ ቅድም ዘይመክር? እንተ ዘይኮነስ ገና ካብኡ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበጸ ወዲ መዝሙረይ ክኸውን ኣይክእልን እዩ። ጨው ጽቡቕ እዩ፣ እቲ ጨው መቐረቱን ተኸደኸ ብምንታይ ይምቀር? ንወጻኢ ይጉሕፍዎ እምበር ንምድሪ ኾነ ንምድኳዕ ኮነ ኣይጠቅምን እዩ። እቲ ሰምዕ እዝኒ ዘላቶ ይስማዕ። ወንጌል ሉቃስ ምዕራፍ 15 ጥፍእ ትበጊዕ ቁጽሪ 1 ኩሎም ተገውትን ሓጣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ እዝስ ንሓጣን ደኣ ይቕበል ምሳታቶም እውን ይበልዕ ኢሎም ኣጉረምረሙ። ቁጽሪ 3 እዚ ምስላ እዚ ከዓ መሰለሎም ከምዚ ኢሉ፣ ካባኻትኩም ከ100 ኣባጊዕ ዘለዎ እሞ ካባታተን ሓንቲ እንተጠፍአቶስ ነተን 99 ኣብ በረኻ ዘይሓድግ ክሳዕ ዝረኽባውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ? ምስ ረኸባ ከዓ እናተሓጐሰ ኣብ መንኩቡ ይሕንግራ። ናብ ቤቱ ምስ ተመልሰ ድማ ንዕረኹን ንጎረባብቱን ብሓደ ጸዊዑ ነታ ዝጠፍአትኒ በጊዐ ረኺበያ እሞ ምሳይ ተሓጐሱ ይብሎም። ከምኡ ከዓ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንሳሕ ሓጢ ኣብ ሰማይ ሓጐስ ክኸውን እዩ እብለኩም ኣለኹ። ጠፊኡ ዝተረኸበ ቅርሺ ብሩር ቁጽሪ 8 ወይስ ኣይነይቲ ሰበይቲ እያ 10 ድሪም ዘለዋ ሓንቲ ድሪም እንተጠፍኣታ መብራህታ ዘይተብርህ ቤታውን ዘይትኹስትር ክሳዕ እትረኽባ ከዓ ጸቢቓ ዘይትደሊ ምስ ረኸበታ ድማ እታ ዝጠፍኣትን ድሪመይ ረኺበያ እሞ ምሳይ ተሓጐሳ ኢላ ነደነታታን ነጎረባብታን ትጽውዕን። ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጐስ ይኸውን እዩ እብለኩም ኣለኹ። ብዛዕባ ጥፉእ ወዲ ቁጽሪ 11 በለ ድማ ንሓደ ሰብኣይ 2 ደቂ ነበርዎ። እቲ ንእሽቶ ከዓ ነቡ ኣቦይ ካብዚ ጥሪት እቲ ዝብጽሓኒ ግደሃበኒ በሎ። ነቲ ገንዘቡ ከዓ መቐሎም። ድሕሪ ሒደት መዓልቲ ከዓ እቲ ንእሽቶ ወዲ ዘሎ ኩሉ ኣኪቡ ናብ ካልእ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረቦ። ዘሎ ዘበለ ምስ ወደየ ኣብቲ ሃገር ብርቱዕ ጥሜት ኮነ። ንሱ ከዓ ክስእን ጀመረ። ከይዱ ምስ ሓደ ካብ ደቂ እቲ ሃገር እቲኣ ተዋዓዓለ። ንሱ ከዓ ሓሰማታት ትጓሲ ናብ ምድሪ ሰደዶ። ካብቲ ሓሰማታት ዝቕለባኦ ቋርፍ ከብዱ ክመልእ ከዓ ሃረር ይብል ነበረ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመሊሱ በለ፣ እንጌራ ዝተርፎም ጉዛኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ተንስኤ ደኣ ናብ ኣቦይ ክኸይድ
እሞ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕን እየ ከም ሓደ ካብ ጉዝኣትካ ግበረኒ ክብሎ ተንስኡ ናብ ኣቦኡ ኸደ ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ ጎዩ ኸዓ ብኽሳዱ ሓኒቑ ሰዓሞ እቲ ወዲ ድማ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ ደጊምስ ወድኻ ክበሃል ኣይበቅዕን እየ በሎ ኣቦኡ ግና ንባሮቱ ብሉፅ ክዳን ኣምፂእኩም ክደንዎ ቀለቤት ኣብ ኣጻብዑ ኣሳእን እውን ኣብ ኣጋሩ ኣእትውሉ እዚ ወደይ ሞይቲ ነይሩ ሓዊዩ ጠፊኡ ነይሩ እውን ተረኺቡ እሞ ስብሕቲ ላም ኣምፂእኩም ሕረዱ ንብላዕ ንተሓጐስ በሎም ክሕጐሱ ድማ ጀመሩ ቁፅሪ 25 እቲ ዓብዪ ወዱ ግና ኣብ ወፍሪ ነበረ መፂኡ ናብ ጥቓ ቤት ምስ ቀረበ ከበሮን ጓይላን ሰምዐ ካብቶም ጉዝኣት ንሓደ ጸዊዑ እዚ እንታይ እዩ ኢሉ ሓተቶ ንሱ ኸዓ እቲ ሓውካ መፂኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓሪድሉ በሎ ንሱ ግና ኰረ ምእታውን ኣበየ ኣቦኡ ኸዓ ወፂኡ ለመኖ ንሱ ግና ነብኡ እንሆ ክንዲዚ ዓመት ተገዛእኹኻ ካብ ትእዛዛትካ እውን ኮቶ ኣይሓለፍኩን ናይሲ ምስ ዓሮኸይ ዝሕጐሰሉ ማሕሰእ እኳ ኣይሃብካንን እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወደየ ወድኻ ምስ መጸ ግና ስብሕቲ ላም ሓሪድካሉ ኢሉ መለሰሉ ንሱ ኸዓ ወደየ ንስኻስ ኩሉ ሳዕ ምሳይ ኣለኻ ናተይ ዘበለ ድማ ናትካ እዩ እዚ ሓብካ ግና ሞይቱ ነይሩ ሓዊዩ ጠፊኡ ነይሩ እውን ተረኺቡ እዩ እሞ ክንሕጐስ ባህ ክብለናን ይግባአና እዩ በሎ ወንጌል ሉቃስ ምዕራፍ 16 ዘይቁኑዕ መጋቢ ቁፅሪ 1 ነቶም ደቂ መዛሙርቱ ድማ በሎም ኣዛዚ ቤት ዝነበሩ ሓደ ሃብታም ሰብኣይ ነበረ ንኡ ገንዘብካ ይብትነልካ ኣሎ ኢሎም ኣጣቐስዎ ጸዊዑ ኸዓ እዚ ብዛዕባኻ ዝሰምዖ ዘለኹ እንታይ እዩ ደጊም ኣዛዚ ቤት ክትኮነኒ ኣይኮነልካን እዩ እሞ ጽብጻብ ምምጋብ ክሃበኒ በሎ እዚ ኣዛዚ ኸዓ ብልቡ ጐይታይ ካብዛ ሽመተይ ክስዕረኒ እዩ ከየባሩ ኣይክእልን ከይልምን ድማ ኣሓፍር እንታይ ደኣ ክገብር እየ ጐይታይ ካብ ሽመተይ ምስዓረኒ ኣባባይቶም መን ትቕበሉንስ ዝገብሮ ሕጂ ፈለጥኩ በለ ነቶም ሰብዕዳ ጐይታኡ ንነፍሲ ወከፎም ጸዊዑ ነቲ ቐዳማይ ንጐይታይ እትፈድዮ ዕዳ ክንደይ ኣለካ በሎ ንሱ ኸዓ 100 ባት ዘይቲ በሎ ሽዑ ንሱ እንካ ጽሕፈት ዕዳኻ ተቐበል ቀልጢፍካ ተቐመጥ እሞ 50 ኢልካ ጽሓፍ በሎ ድሕሪኡ ድማ ንሓደ ኻልእ ንስኻኸ ዕዳኻ ክንደይ እዩ በሎ እቲ እውን 100 ቂሮስ ስርናይ በሎ ሽዑ ንሱ እንካ ጽሕፈት ዕዳኻ ተቐበል እሞ 80 ኢልካ ጽሓፍ በሎ ካብ ደቂ ብርሃንሲ ደቂ ዝዓለም እዚኣ ኣብ ወለዶኦም ይበላሕቱ እዮም እሞ ነቲ ዓመፀኛ ኣዛዚ ብልቦና ስለ ዝገበረ ጐይታኡ ንኣዶ ኣነ ኸዓ ምስ ተወዳእኩም ኣብ ናይ ዘለዓለም ኣባይቶም ምእንቲ ቅበልኹምሲ ብገንዘብ ዓመፃ ንርእስኹም ኣዕርኽ ግበሩ እብለኩም ኣለኹ ብሒደት እሙን ዝኾነ ብብዙሕ ድማ እሙን እዩ እቲ ብሒደት ዝዕምፅ ድማ ብብዙሕ እውን ዓማፅ እዩ እምባርከ ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ ብናይ እማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ ሓደ ግዙእ ንኽልተ ጐይተት ክግዛእ ዝኽእል የልቦን ወይ ነቲ ሓደ ጸሊኡ ነቲ ሓደ ይፈቱ ወይስ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ቁፅሪ 14 እቶም ገንዘብ ዝፈትዉ ዝነበሩ ፈሪሳውያን ከዓ እዚ ኩሉ እናሰምዑ የላግጹሉ ነበሩ በሎም ድማ እቲ ኣብ ቅድሚ ሰብ ዓብዪ መሲሉ ዝረአ ኣብ ቅድሚ ኣምላኽ ፍንፉን እዩ እሞ ንስኻትኩም ርእስኹም ኣብ ቅድሚ ሰብ ተጽድቆ ኢኹም ንልብኹም ግና ኣምላኽ ይፈልጦ እዩ ሕግን ነቢያትን ክሳዕ ዮሃንስ ነበሩ ካብ ሽዑ ንነጀው መንግሥቲ ኣምላኽ ትብሰራላ ኩሎም ድማ ይዳፍኡላ ኣለዉ ካብ ሕጊ ሓንቲ ነቕጣ ካብ እትወድቕ ሲስ ሰማይን ምድርን ክሓልፍ ይቐልል ንሰበይቱ ዝፈትሐ ዘበለ ካልእውን ዘእቱ ይዝሙ ካብ ሰብኣያ እንተፈትሐ ዘእቱውን ይዝሙ ኣልዓዛርን ሃብታም ሰብኣይን ቁፅሪ 19 ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጐስ ሃብታም ሰብኣይ ነበረ
አልዓዛር ዝስሙ ድኻውን ብቁስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ። ካብቲ ካብ መኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ። ኣኽላባት እናመጹ ኸዓ ቁስሉ ይልሕሱ ነበሩ። ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቑፊ ኣብርሃም ወሰድዎ። እቲ ሃብታም ከዓ ሞተ ተቐብረውን። ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም ኣብ ርሑቕ ንኣልዓዛርን ኣብ ሕቑፉ ረኣዮ። ጸዊዑ ከዓ ኣቦይ ኣብርሃም በዚ ሃልሃልታ እዙ እስቃ ኣለኹ እሞ መሓረኒ ኣንፊ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልዓዛር ስደደለይ በሎ። ኣብርሃም ግና ወደይ ንስኻስ ብህይወትካ ኸለኻ ትድላኻ ከም እተቐበልካ ኣልዓዛር ድማ ከምኡ መከራ ከም ዝጸገበ ዘክር። ሕጂ ግና ንሱ ኣብዘ ይጸናናዕ ንስኻ ድማ ትስቀ። ምስ ናይ እዚ ኩሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምንቲ ከይክእሉ ኣብኡ ዘለዉ እውን ናባና ከይሳጐሩስ ኣብ መንጎናን መንጎኹምን ዓብዪ ጋግ ተገይርዋ ኣሎ በሎ። ሽዑ ንሱ ዋቦይ እምባርሲ 5 ኣሕዋት ኣለውን እሞ ንሳቶም እውን ናብዛ ስፍራ ስቓይ እዚኣ ከይመጹ ክምስክረሎም ንኣልዓዛር ናብ ቤት ኣቦይ ክትሰዶ እልምነካ ኣለኹ በለ። ኣብርሃም ድማ ሙሴን ነቢያትን ኣለውዎም ንኣታቶም ይስምዑ በሎ። ንሱ ኸዓ ኣይኮነን ኣቦይ ኣብርሃም ካብ ምዉታት ሓደ እንተኸዶምሲ ክንስሑ እዮም በለ። ንሱ ድማ ንሙሴን ነቢያትን እንተዘይሰምዕዎምሲ ካብ ምዉታት ሓደ እንተተንስአውን ከቶ ኣይኣምኑን እዮም በሎ። ወንጌል ሉቃስ ምዕራፍ 17 መዕንቀፊ ይቕሬታ እምነት ቁጽር 1 ንደቂ መዛሙርቲ በሎም መዕንቀፊ ከይመጽእ ኣይተርፍን እዩ። ነቲ ብሰሩ መዕንቀፊ ዝመጽእ ግና ወይልኡ። ካብዞም ንኣሽቱን ሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ ምሕሾ ነይሩ። ንርእስኹም ተጠንቀቑ። ሓውካ እንተበደለካ ግንሓዮ እንተተጣዓሰ ሕደገሉ። ኣብ መዓልቲ 7 ሳዕ እንተበደለካ ተጥዒሰ እናበለኻ ኣብ መዓልቲ 7 ሳዕ ናባኻ እንተተመልሰ ሕደገሉ። ቁጽሪ 5 ሓዋርያት ድማ ንጐይታ እምነት ወስኸና በልዎ። ጐይታ ኸዓ ክንዲ ፍረ ኣድሪ እተኣክል እምነት እንታ ትህልወኩምሲ ነዚ ሳግላቶም እንቂስካ ኣብ ባሕሪ ተተኸል መበልኩምዎ እሞ ምተኣዘዘኩም ነይሩ። ካባኻትኩም ከ ዝሓርስ ወይ ዝጓሲ ባርያ ዘሎ እሞ ካብ ወፍሪ ምስ ኣተወ ቀልጢፍካ ሓለፍ ክድረር ተቐመጥ ዝብሎ መን ኣሎ? ክድረር ኣዳልወለይ ክሳዕ ዝበልዕን ዝሰትን ከዓ ተዓጢቕካ ኣገልግለኒ ድሕርቲ ንስኻውን ብልዓን ስተን ደይኮነን ዝብሎ? ወይስ ነቲ ባርያ እቲኸ እቲ እተኣዘዞ ስለ ዝገበረስ ይንእደዶ ኣይመስለንን? ከምኡ ድማ ንስኻትኩም እተኣዘዝኩምዎ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና በሉ። 10 ለምጻማት ከም ዘሕወ ቁጽሪ 11 ኮነ ድማ ናብ ኢየሩሳሌም ክኸይድ ከሎ ብመንጎ ሰማርያን ገሊላን ሓለፈ። ናብ ሓንቲ ዓዲ ከኣቱ ከሎ 10 ለምጻማት ተጓንፍዎ። ኣብ ርሑቕ ደው ኢሎም ከዓ ድምፆም ዓዋቢሎም ወ ኢየሱስ መምህር መሓረና በልዎ። ንሱ ርእይዎም ኪዱ ርእስኹም ንካህናት ኣርእዩ በሎም። ኮነ ከዓ ክኸዱ ከለዉ ነጽሁ። ካባታቶም ሓደ ከዓ ከም ዝሓወየ ምስ ረአየ ድምፂ ዓዋቢሉ ንኣምላኽ እናመስገነ ተመልሰ። እናመስገኖ ከዓ ኣብ እግሩ ብገጹ ተደፍአ። ንሱ ከዓ ሳምራዊ እዩ። ኢየሱስ ግና ዝነጹስ 10 ደይኮኑን እቶም 9 ደኣ ኣበይ ኣለዉ? በጀካ እዚ ካልእ ዝዓለይቱስ ንኣምላኽ ክብሪ ክህብ እተመልሰዶ የልቦን ኢሉ መለሰ። ድሓር ከዓ ተንስእ እሞኪድ እምነትካ ኣሕወየትካ በሎ። ምምጻእ መንግሥቲ ኣምላኽ ቁጽሪ 20-21 ፈሪሳውያን መንግሥቲ ኣምላኽ ምኣዝ ትመጽእ ኢሎም ምስ ሓተትዎ ከዓ ንሱ መንግሥቲ ኣምላኽ እንሃ ኣብ ውሽጥኹም ኣላ እሞ መንግሥቲ ኣምላኽ ብምትሕልላው ኣይትመጽእን እያ እንሃ ኣብዚ ወይስ ኣብቲ ዝብላውን የልቦን ኢሉ መለሰሎም። ቁጽሪ 22 ንደቂ መዛሙርቲ ከዓ በሎም ካብ መዓልታት ወዲ ሰብ ሓንቲ ክትርእዩ እትምነይለን መዓልታት ክመጻየን ኣይክትርእዩን ከዓ ኢኹም።
مبرق كابتي حدا وسن سماي كسع اتخال وسن سماي كم زبرقن كم زبرهن كمو خاود سبتا معلتو خون ايومو انه ابزويس انه ابتالو كبلكم ايوم اي تخيدو اي تسعبومون قدم جنا بزح حسار مكرا تصقب بزولد زيون كنعق بقديو كمتي بزمن نوح زخونه بزمن ود سبون كمو خون ايو كساعتا نوح نام مركب زاتو ولا معلتي يبلعن يساتين يأتون يتعتاتون نبرو ماي ايهي دما متى نقلهم أطفه بزمن لوت دما كمو كونه يبلعن يساتين يشاتون يشايتون يتخلون يهانتون نبرو بتالوت كابسدوم زوت الله معلت دما كابس ما يحاون دينن ورده نقولو كا أطفه بتاود سبز قلت الله معلت دما كمو كخون ايو بتا معلت تيا أبدرب زلو أو كا أبيت زلو كوس دايلو أيورد أو وفر زلون ندحريتا يملس نسبيت اللط ذكروا نهيوتو كدحنا زدلي كدفا ايو اتزدفا قنا كدحنا ايو بتالي تتيا كلتا أبحان تعالات كدقوس يوم اتحادخو السد اتحادخا كحدق ايو كلتا عن السبحان صاب كدحناين اتحان تختو السد اتحاليت كتحدق ايا كلتا أبو وفري كتصنحو يوم اتحادخو السد اتخالعي كحدق ايو قبلكم عنكم مليسون كاقويتاي أبيك ايو بلو نسون أبتي جنب زلو أموراتات نبقو كبو ايوم بلم وانجل لوقاس معرف 18 مسلا حانت مبلتن عمصنيا فرادن قطري حاده كي قبصو كل ساعه كتصلي كم زغبوم دما بمسلا تزاربوم كم زيلو اب حانت ختما ناملاخ زي فره نسب دما زي حفر فرادي نبره ابتا كتماتي ادما مبلت نبرت نابونا مصدكا مس مباستي فتحي او صالي تبلو نبرت إن أبيا خا حيالو معلتي أدنقيا تحرت جنا بلبو أملاخ أنت زي فراخو سوون أنت زي حفركو إذا ما بلت زي الله حبيلات النيامو مليسا إن متصت كي تسلكي الناس فتح داكو تصالى بلي قويتها بلي زعمت سنيا فراد زبلو زلو سمعو أملاخ دو قدا نتوم ليتن معتنا بأوز طرعو حرياتو فتحي آيو تصالو من إيو يتصممم دوغة كالتفو فتحي كمزو تصالوم بلوكم علوخو ودسب مسمت كنا اندعي من الدخون أمدري كركب إيو كتريت شعته نحيالو تصاركان مخانو برقصم زؤمنو نخالوتون زنعو زنبارو دما زم السلازي بلوم كلتا سب أي اتي حدا فرساوي تخال أي كاا تقاوي كتصلينا بيت مقدس ديوبو اتفرساو دو إلو بلبو وعملاخ أبسسومون كلتا معات تصوم كاب كل غنزبي كا 10 ايو تصالخو كمتون كالوت سبات كترتي عمتي زموتي وي كمز تقاوي إزي سلازي كونكو أمسكنك كالوكو إلو تصلي تتقاو قنا أبرحو دو إلو أملاخي نحاي نحات محارني النابلة أفلبو يوقع نبر انبر عينونا بسماي قوح كبل أقوى أي دفرن رؤسو لعل زبل كله يوارد رؤسو زاد حد قنا لعل يبلي يمو إذا حلفاء تصدقو نبيتو كمز ورده إبلكم معلقو نتسانات إيد كم زنبر اللهم قطر 15 نتسانات دما كتنكيوم نابقو عمتصوهم تمدك مزامرتخا أزرئيهم كنحوهم يسوس قنات صويعو منقست أملاخ نخمزيهم زبالو إيامو حتسانات نابايك ينتصو حدقو هيدخل كلهم نمنقست أملاك كم حتسان كوينو زي تقبلا كتو كم زي أتوا بحق إبلكم علقو بلهم حبتا من منقستي أملاخن قطري 18 حدا مرح دما او هير ممهر نزلالم هيوت من تخورس انتاي اقبار إلو حتتو يسوس كا نمنتاي هير اتبلني بجك حدا نسوخا أملاخ خير يلبون نتن اي تزمو اي تقتل اي تسرق بحاسوت اي تمسكر أبوخانا ديخانا أخبر زبلات إزازات تفلتن إخابلو نسوخا نزو كلس كابن سنتي جميرة حلوة اللخو بلاي يسوس دما زم السمع جنا كا حنتي تريفات كالا
ዘሎካ ኩሉ ሸጥካ ንድኻታት ሃብ ኣብ ሰማይ ከዓ መዝገብ ክጸንሐካ እዩ ንዓውን ሰዓበን በሎ ንሱ ከዓ ዝምስ ሰምዐ ኣዝዩ ሃብታም ነበረ እሞ ብዙሕ ጓሃየ ኢየሱስ ብዙሕ ምጓሃዩ ርዩ ሃብትን ዘለዎም ናብ መንግስቲ ኣምላኽ ምእታው ክንደይ ጭንቂ እዩ ሃብታም ናብ መንግስቲ ኣምላኽ ካብ ዝኣቱስ ግመል ብዓይኒ መርፍእ ክትሓልፍ ይቐልል በለ እቶም ዝሰምዑ ከዓ መን ደኣኾን ክድሕን ይኽእል በሉ ንሱ ከዓ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ በሎም ሽዑ ጴጥሮስ እንሆ ንሕና ጥሪትና ኩሉ ሓዲግና ስዒብና ካሉና በሎ ንሱ ከዓ ስለ መንግስቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ዝሓደገ ኣብ ዘመን እዚ ብዙሕ ከዓበት ኣብታ ትመጽእ ዓለም ከዓ ናይ ዘላለም ህይወት ዘይረክብ የልዎን ኢሉ ብሓቂ ይብለኩም ኣለኹ በሎም ኢየሱስ ብዛዕባ ሞቱን ትንሣኤውን ሳልሳይ ጊዜ ከም ዝተዛረበ ቁጽሪ 31 ነቶም 12 ወሲዱ ድማ እንሆ ናብ ኢየሩሳሌም ንድይብ ኣሎና እቲ ብዛዕባ ወዲ ሰብ ኣብ ነቢያት እትጻሕፈ ኩሉ ከዓ ክፍጸም እዩ ንህዛብ ሓሊፎም ክህብዎ ከላግጽሉ ክጸርፍዎ ጥፉን ክብልሉ ገሪፎም ድማ ክቐትልዎ እዮም ብሳልሰይቲ መዓልቲ እውን ክትንስእ እዩ በሎም ንሳቶም ግና ካብዚ ሓንቲ እኳ ኣየስተውዓሉን እዚ ዘረባ እዚ ተሰዊርዎም ነበረ እሞ ነቲ እተዛረቦ ኣየስተብህልዎን ነበሩ ኢየሱስ ኣብ ያሪኮ ሓደ ዕውር ከም ዘሕወየ ቁጽሪ 35 ኮነ ድማ ናብ ያሪኮ ምስ ቀረቡ እንሆ ሓደ ዕውር ኣብ ጥቓ መገዲ ተቐሚጡ ይልምን ነበረ እኩብ ህዝቢ ክሓልፍ ከሎ ሰሚዑ ከዓ እዚ እንታይ እዩ ኢሉ ሓተተ ኢየሱስ እቲ ናዝራዊ ይሓልፍ ኣሎ ኢሎም ነገርዎ ንሱ ከዓ ኢየሱስ ወዲ ዳዊት መሓረኒ ኢሉ ጨርሐ እቶም ቅድሚት ዝኸዱ ዝነበሩ ሰብ ክብል ገንሕዎ ንሱ ግና ወዲ ዳዊት መሓረኒ ኢሉ ኣዝዩ ጨርሐ ኢየሱስ ከዓ ደው ኢሉ ናብኡ ከምጽኡ ኣዘዘ ናብኡ ምስ ቀረበ ድማ ኢየሱስ እንታይ ክገብረልካ ትደልዩ ኣለኻ ኢሉ ሓተቶ ንሱ ከዓ ጐይታይ ክርኢ በሎ ኢየሱስ ድማ ረአ እምነትካ ኣሕወየትካ በሎ ብኡ ረአየ ንኣምላኽ እናመስገነ ከዓ ሰዓቦ እቶም ህዝቢ ኩሎም እውን እዚ ምስ ረአዩ ንኣምላኽ ኣመስገንዎ ወንጌል ሉቃስ ምዕራፍ 19 ኢየሱስን ዘኪዮስን ቁጽሪ 1 ኢየሱስ ኣብ ያሪኮ ኣትዩ ብኣኣ ሓለፈ እንሆ ዘኪዮስ ዝስሙስ ሰብኣይ ነበረ ንሱ ሓለቓ ተገውቲ እዩ ሃብታም እውን እዩ ንኢየሱስ ከዓ ኣይናይ ምዃኑ ክሪኦ ይደሊ ነበረ ቁመቱ ሓፂር ስለ ዝነበረኻ ካብ ብዝሒ እቲ ህዝቢ እተላዕለ ምኽኣል ሰኣነ ምሕላፉ ብኣኣ ነበረ እሞ ቅድሚት ወዩ ክሪኦ ናብ ሳግላ ሓኾረ ኢየሱስ ድማ ኣብታ ቦታ ምስ በጽሐ አንቃሪሩ ጠሚትዎስ ዘኪዮስ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ቀልጢፉ ወረደ ተሓጊሱ እንተቐበሎ እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ ዘኪዮስ ከዓ ተንሲኡ ንጐይታይ እንሆ ፈረቓት ጥሪተይ ንድኻታት እህብ ገለ ዝዓመፅክዎ እንተለውን 4 ዕጽፊ እፈድዮ በሎ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኩነላ በሎ ምስላ 10 ቅርሺ ዝተቐበሉ ኣገልገልቲ ቁጽሪ 11 ንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብኡ ከም እትጋሃድ ይመስሎም ስለ ዝነበረ ወሲኹ ምስላ ተዛረበ ስለዚ በለ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ ንዓሰርተ ባሮት ፀዊዑ ከዓ ክሳዕ ዝመጽእ በዝንገዱ ኢሉ 10 ምና ሃቦም ደቂ ዓዱ ግና ጸንእዎ እሞ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ ተቐዳማይ ጐይታይ ምናኻ 10 ምና ወሊዳ ኢሉ ቀረበ ንሱ ከዓ ኣታሕያዋይ ባርያ ጽቡቕ ገበርካ ብሒደት እሙን ኮንካ ኢኻ እሞ ኣብ 10 ከተማ ተሸየም በሎ
እቲ ካልኣይ ድማ ጎይታይ እቲ ምናኻ 5 ምና ወሊዳ እናበለ መጽእ ንሱ ድማ ንስኻውን ኣብ 5 ከተማ ተሸየም በሎ ሓደ ካልእ ድማ ጎይታይ ዘይንበርካዮ እተልዕል ዘይዘርአካዮ ተዓጽድ ሓያል ሰብኣይ ኢኻ እሞ ፈሪሄካስ እዛ ኣብ ቁራጽ ዓለባ ጳጺረ ዘጽናሕክዋ ምናኻ እንህልካብ እናበለ መጽእ ንሱ ድማ ኣታ እኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ ኣነ ዘይንበርክዎ ዘልዕል ዘይዘርአክዎ ዝዓጽድ ሓያል ሰብ ምዃነ ይፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘይንበርካዮ ኣነ መጽኤ ምስ ወለዱ ምወሰድክዎ ነይረ በሎ ነቶም ኣብኡ ደው ዝበሉ ሰባትካ እታ ምና ኣግድፍዎ እሞ ነቲ 10 ምና ዘሎ ሃብዎ በሎም ንሳቶም ከዓ ጎይታይ እትስ 10 ምና ኣለዎ በልዎ ንሱ ድማ ንዘሎ ዘበለ ክወሃበ እዩ እቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምጺእኩም ኣቅድመ ይሕረድዎም በለ እዚ ምስ ተዛረበ ናብ ኢየሩሳሌም ክድይብ ንቕድሚት ደፍአ ኢየሱስ ብዓብይ ክብሪ ናብ ኢየሩሳሌም ከም ዝኣተወ ቁጥሪ 29 ኮነ ድማ ናብ ቤተ ፋጌን ናብ ቢታንያን ኣብ ጥቓ ደብረ ዘይትን ዝበሃል ከረን ምስ ቀረበ ካብ ደቂ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብኣ ምስኣተኹም ሰብ ዘይተወጥሖ እሱር ጸዓብ ክትረኽቡ ኢኹም ንኡ ፈቲሕኩም ኣምጽእዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጎይታ ይደልዮ ኣሎ በልዎ እቶም እተለኣኹ ከይዶም ከምታ ዝበሎም ግረኸቡ ንሳቶም ነቲ ጸዓብ ክፈትሕዎ ከለዉ ዋናታቱ ነዚ ጸዓብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ጎይታ ይደልዮ ኣሎ በልዎም ናብ ኢየሱስ ሒዞምዎ መጹ ኣብቲ ጸዓብ ክዳውንቶም ጠይቂ ምስ ገበሩኻ ንኢየሱስ ኣብኡ ኣወጥሕዎ ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ ናብ መወዳእታ ቁልቁል ደብረ ዘይት ምስ ቀረቡ ኩሎም እቶም ብዙሓት ደቂ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጐሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ እሞ ብስም እግዚኣብሔር ዝመጽእ ንጉሥ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቂ መዛሙርትኻ ግመሓዮም በልዎ ንሱ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ኢየሱስ ንኢየሩሳሌም ከም ዘልቀሰላ ቁጥሪ 41 ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልትኺ ንሰላም ክዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ጸላእትኺ ቀጽሪ ቀጺሮም ዝዘሩኺ መዓልቲ ክትመጸኪ እያ እሞ ክኸቡኺ በዝንበትን ከኣ ከጽብቡልኪ እዮም ዘመን ምሕረት ኪስኣን ምፍላጥክስ ንኣኽን ኣባኺን ንዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም ኢየሱስ ነቶም ኣብ ቤተ መቕደስ ዝሽቅጡ ከም ሰጎጎ ቁጥሪ 45 ናብ ቤተ መቕደስ ኣትዩ ከዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጻሒፉ ኣሎ ንስኻትኩም ግና በዓቲ ጓሓሉ ትገበርኩምዋ እናበሎም ከውፅእ ጀመረ ቁጥሪ 47 ኣብ ጽባሕ ከዓ ኣብ ቤተ መቕደስ ይምህር ነበረ ሊቃውንትን ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ ዘሎት ህዝቢ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ ወንጌል ሉቃስ ምዕራፍ 20 ብዛዕባ ስልጣን ኢየሱስ ቁጥሪ 1 ብሓንቲ ካብተን መዓልትታት እቲአን ድማ ኮነ ንህዝቢ ኣብ ቤት መቕደስ ክምህሮም ወንጌል ክሰብከሎም ከሎ ሊቃውንቲ ካህናትን ጸሓፍትን ምስ ዓበይቲ ኮይኖም ተንሲኦም ብናይ ስልጣን ኢኻ ዝትገብር ዘለኻ እዚ ስልጣን ዝስ መን ሃበካ እስኪ ንገረና ኢሎም ተዛረብዎ ንስኻ ኣነ እውን ሓንቲ ነገር ኣሓተኩም ኣለኹም እሞ ንገሩኒ ጥምቀት ዮሐንስ ካብ ሰማይ ዶ ወይስ ካብ ሰብ እያ ኢሉ መለሰሎም ንሳቶም ከዓ ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ
ካብ ሰብ እንተበልናዮ ከዓ ኩሉ ህዝቢ ዮሃንስ ነቢይ ምዃኑ ይኣምን እዩ እሞ ብእምኒ ክጭፍልቐና እዩ ኢሎም ብልቦም ይሓስቡ ስለ ዝነበሩ ካበይ ምዃኑ ከም ዘይፈለጡ መለስሉ። ኢየሱስ ከዓ ኣነ እውን በይናይ ስልጣን እዚ ከም ዝገብር ኣይነግረኩምን እየ በሎም። ምስላ ሓረስቶት ኣተኽልቲ ወይኒ ቁጥሪ 9 ነቶም ህዝቢ ከዓ እዚ ምስላ እዚ ክነግሮም ጀመረ። ሓደ ሰብኣይ ኣተኽልቲ ወይኒ ተኸለ። ንዓይቲ ብሞገስ ሂብዎም ከዓ ነዊሕ ክዱንጊ ናብ ካልእ ሃገር ከደ። ግዚኡ ምስ በጽሐ ካብቲ ኣተኽልቲ ወይኒ ፍረ ክህብዎ ደልዩ ንባርያኡ ናብቶም ዓየይቲ ለኣኾ። እቶም ዓየይቲ ግና ወቂዖም ጥራይ ኢዱ ሰደድዎ። ካልኣይ ባርያ ድማ ለኣኸ። ንኡ እውን ወቂዖም ኣዋሪዶም ጥራይ ኢዱ ሰደድዎ። መሊሱ ከዓ ሳልሳይ ለኣኸ። ንኡ ድማ ኣቑሲሎም ንወፃኢ ሰገግዎ። እቲ ዋና ኣተኽልቲ ወይኒ ድማ እንታይ ደኣ ክገብር እየ ነዚ ዘፍቅሮ ወደይ ደኣ ክሰድድ ንኡስ ይሓፍዎ ግዲ ይኾኑ በለ። እቶም ዓየይቲ ግና ምስ ረኣይዎ ንሓድሕዶም እዚ እቲ ወራሲ እዩ፣ እቲ ርስቱ ንኣና ምእንቲ ክኸውንሲ ንዑ ንቕተሎ ኢሎም ተማኸሩ። ካብቲ ኣታኽልቲ ወይኒ ናብ ወፃኢ ኣውፅኦም ቀተልዎ። እቲ ዋና ኣታኽልቲ ወይኒ ኸ እንታይ ኮን ክገብሮም እዩ? መጺኡ ነቶም ዓየይቲ ከጥፍእ እቲ ኣታኽልቲ ወይኒ እውን ንኻልኦት ክህቦም እዩ። እዚ ምስ ሰምዑ ያ ኣይግበሮ በሉ። ንሱ ግና ጠሚትዎም እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ዝብል ጽሑፍ ዶ እንታይ እዩ? ኣብቲ እምኒ እቲ ዝወደቐ ዘበለ ክስበር እቲ እምኒ እቲ ዝወደቐ ድማ ክጭፍለቕ እዩ በለ። ብዛዕባ ንቄሳር ምኽፋል ግብሪ ከም ዝተዘረበ ቁጽሪ 19 ሊቃውንትን ካህናትን ጸሓፍትን ከዓ ነዛ ምስላ እዚኣ ብዛዕባኦም ከም እተዛረባ ስለ ዝፈለጡ በታ ሰዓት እቲኣ ክሕዝዎ ደለዩ። ግናኸ ነቶም ህዝቢ ትፈርሁ ተጸናትዮም ብዘረባ ክሕዝዎ እሞ ንመንግሥትን ስልጣን ሹምን ኣሕሊፎም ምእንቲ ክህብዎ ቁንዓት ተመሲሎም ዝጸናጸኑ ሰደዱ። ንሳቶም ከዓ መምህር ብሓቂ ደኣ መንገዲ ኣምላኽ ትምህር እምበር ገጽ ሰብሪኢኻ ከም ዘይተድሉን ሓቂ ከም እትዛረብን ከም ትምህርን እንፈልጥ ኣሎና። ንቄሳር ግብሪ ክንህብሲ ተፈቒዱልና ድዩ ወይ ኣይፋሉን ኢሎም ሓተትዎ። ንሱ ግና ኩርሖም ፈሊጡ ንምንታይ ከትፍትኑኒ ኣለኹም? እቲ ዲናር ኣርዩኒ ምስሉን ጽሕፎትን ናይ መን እዩ በሎም። ንሳቶም ከዓ ናይ ቄሳር በሉ። ንሱ ድማ እምበኣርሲ ናይ ቄሳር ንቄሳር እቲ ናይ ኣምላኽ ከዓ ንኣምላኽ ሃቡ በሎም። ኣብ ቅድሚ እቲ ህዝቢ ብዘረባኡ ክሕዝዎ ኣይከኣሉን እሞ በቲ ምላሹ ተገሪሞም ኣጽቀጡ። ትንሣኤ ሙታን የልቦን ብዛዕባ ዝብሉ ቁጽሪ 27 ካብቶም ትንሣኤ ሙታት የልቦን ዝብሉ ሰዲቃውያን ድማ ሓያሎ ናብኡ መጺኦም ሓተትዎ ከምዚ ኢሎም፣ ወመምህር ሓደ ሰበይቲ ዘላቶ ሓድጊ ከይሓደገ እንተሞተ ሓዉ ነታ ሰበይቲ ይውረሳእ እሞ ንሓዉ ሓድጊ የቕመሉ ኢሉ ሙሴ ጽሓፈልና። እምበኣር ከ7 ኣሕዋት ነበሩ። እቲ ቀዳማይ ሰበይቲ ኣእትዩ ከይወለደ ሞተ። እቲ ካልኣይ ድማ ወረሳ፣ ንስኻ ከይወለደ ሞተ። እቲ ሳልሳይ ድማ ወረሳ። ከምኡውን 7ኦም ኣእትዮም መዋስ ውሉድ ከይሓደጉ ሞቱ። መወዳእታኡ እታ ሰበይቲ እውን ሞተት። እምበኣርሲ 7ኦም ኣእትዮማ ነይሮም እዮም እሞ እታ ሰበይቲ እቲኣ ብትንሣኤስ ሰበይቲ መኖም ክትከውን እያ። ኢየሱስ ከዓ ኣበሎም ደቂ ዝዓለም እዚኣ ይእትውን ይተኣታተውን እዮም። እቶም ዓለም እቲኣን ንትንሣኤ ሙታትን ንምርካብ ዝበቕዑ ግና ውሉድ ትንሣኤ ብምዃኖም ውሉድ ኣምላኽ እዮም። ከም መላእኽቲ ስለ ዝኾኑውን ድሕሪ ዝኽሞቱ ኣይከኣሎምን እዩ። ኣየእትውን ኣየተኣታትውን እዮም። ሙታት ከም ዝትንስኡ ግና ሙሴ ድማ ኣብቲ ኣሻኽ ቁጥቋጥ ንእግዚኣብሔር ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን ብምባሉ ኣርአየ። ንኡ ኩሎም ሕያዋን እዮም እሞ ንሱስ ናይ ሕያዋን እምበር ናይ ሙታት ኣምላኽ ኣይኮነን። ሓያሎ ካብ ጸሓፍቲ ከዓ መምህር ጽቡቕ ተዛሪብካ ኢሎም መለስሉ። ድሕሪ እዚ ገለ ክሓትዎ እኳ ኣይደፈሩን። ክርስቶስ ወዲ መን እዩ? ቁጽሪ 41 42 43 ንሱ ድማ ዳዊት በዕሉ ኣብ መጽሓፍ መዝሙራት ጐይታን ጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እዩ እሞ ከመይ ኢሎም ደኣ እዮም ክርስቶስ ወዲ ዳዊት እዩ ዝብሉ? እምበኣርሲ ዳዊት ጐይታይ ካብ ዝብሎ ከመይ ኢሉ ደኣ ወዱ ይኸውን በሎም። ከም መምሰልቲ መምሃራን ተጠንቀቑ። ቁጽሪ 45 ብዘሎ እቲ ህዝቢ ክሰምዕ ከሎ ከዓ ንደቂ መዛሙርቱ ወለል ብዝብል ክዳውንቲ ምዝዋር ካብ ዝደልዩ ኣብ ዕዳጋ ምስላም ኣብ ቤት ጸሎቱን ኣውራ መቐመጢ ኣብ ምሳሕ ከዓ ኣውራ ስፍራ ካብ ዝፈትዉ ጸሓፍቲ ተጠንቀቑ። እቶም ኣባይቲ መበለታት ዝውሕጡ ንምኽንያቱም ጸሎት ዘንውሑ ንሳቶም ዝገደደ ፍርዲ ክረኽቡ እዮም በሎም።
ምዕራፍ 21 ምጽዋት ሓንቲ መበለት ቁጥሪ 1 ኩልሕ ኢሉ ሃብታማት መባኦም ኣብ ትሳጽን ምጽዋት ከመይ ገይሮም ከም ዘውድቑ ረአየ። ሓንቲ ድኻ መበለት ከዓ ኣብኡ 2 ልብጦን ከተውድቕ ከላ ረአየ እሞ ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውድቐት ብሓቂ ይብለኩም ኣለኹ። እዚኣቶም ኩላቶም መባእ ካብ ትረፎም እዮም ዘውደቑ፣ እዚኣ ግና ካብ ስእነታት ዘለዋ ኩሉ ምግባ እያ ዘውድቐት በለ። ትንቢት ምፍራስ ቤተ መቕደስ ቁጽሪ 5 ሓያሎ ብዛዕባ ቤተ መቕደስ ብጽቡቕ ኣእማንን ብዘውደቕዎ ስልማት ተሰሊሙ ከም ዘሎ ክዛረቡ ከለዉ ንሱ እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻየን በለ። ንሳቶም ከዓ ወ መምህር እዚ መዓዝ እዩ ዝኸውን ኣጋዚ ዝኾነሉኸ ትእምርቱ እንታይ እዩ ኢሎም ሓተትዎ። ንስኻ ኣነ እቲ ዘመን ከዓ ቀሪቡ እዩ እናበሉ ብዙሓት ብስመይ ክመጹ እዮም እሞ ደድሕሪኦም ኣይትሰዓቡ ከይትስሕቱ ተጠንቀቑ። ብዛዕባ ውግእን ዕልወትን እንተሰማዕኹም ኣይትሰንብዱ። እዚ ቅድም ክኸውን ብግዲ እዩ እሞ መወዳእታ ግና ብኡብኡ ኣይከውንን እዩ በለ። ቁጽሪ 10 ሽዑ በሎም ህዝቢ ናብ ህዝቢ መንግሥቲ እውን ናብ መንግሥቲ ክለዓል እዩ። ኣብ በቦታኡ ድማ ጥሜትን ፌራን ዓብዪ ምንቅጥቃጥ ምድርን ክኸውን ካብ ሰማይ እውን መፍርህን ዓብዪ ትእምርትን ክኸውን እዩ። ቅድሚ ኩሉ ከዓ ክሕዙኹምን ክሰጉኹምን እዮም። ስለ ስመይ ከዓ ናብ ቤት ጸሎትን ናብ ቤት ማእሰርትን ክወስድኹም ናብ ነገሥታትን ሽማምንትን ከብጽሕኹም እዮም። እዚ ንምስክር ክኾነኩም እዩ። ኣነ ንኹሎም መከራኽርትኹም ምቋሙን ምሙጓቱን ዘይከኣሎም ኣፍን ጥበብን ክህበኩም እየ እሞ ስለዚ ከመይ ከም እትምልሱ ቅድም ከይተሓልዩ ኣብ ልብኹም ኣንብርዎ። ወለድን ኣሕዋትን ኣዝማድን ኣዕሩኹን ኣሓሊፎም ክህብኹም ካብሃትኩም እውን ንሓያሎ ክቐትሉ እዮም። ስለ ስመይ ከዓ ኩሉ ክጸላእኩም እዩ። ግናኸ ካብ ርእስኹም ሓንቲ ጸጉሪ እኳ ኣይክትጠፍእን እያ። ነፍስኹም ብትዕግሥትኹም ከተጥርይዋ ኢኹም። ኢየሱስ ብዛዕባ ምዕናው ኢየሩሳሌም ከም ዝተነበየ ቁጽሪ 20 ኢየሩሳሌም ብሰራዊት ተኸቢባ እንተርእኹም ሽዑ ጥፍኣታ ከም ዝቐረበ ፍለጡ። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ውሽጣ ዘለዉ ከዓ ካብኣ ይውፁ፣ ኣብ ሃገረ ሰብ ዘለዉ እውን ናብኣ ይእተዉ። እዚ እቲ ጽሑፍ ዘበለ ምእንቲ ክፍጸምሲ ወርሓት ሕነ እዩ። እተን መዓልታት እቲኣተን ግና ንጥኑሳትን ንዘጥብዋን ወይልአን። ኣብ ምድሪ ብርቱዕ መከራ ክኸውን እዩ እሞ ኣብዚ ሕዝቢ እዚ ድማ መዓት ክወርድ እዩ። ብስሕለት ሰይፊ ክወድቁ ናብ ኩሎም ኣሕዛብ እውን ክማርኹ እዮም። ዘመናት ኣሕዛብ ክሳዕ ዝፍጸም ኢየሩሳሌም ብሕዛብ ክትርገጽ እያ። ምምጻእ ክርስቶስ ቁጽሪ 25 ኣብ ፀሓይን ወርሕን ከዋኽብትን ከዓ ትእምርቲ ክኸውን እዩ። ኣብ ምድሪ እውን ፀበባ ኣሕዛብ ክኸውን ብድሃይ ባሕርን ማዕበልን ከዓ ዝገብርዎ ክጠፍኦም እዩ። ሓይሊ ሰማያት ከንቀጥቅጥ እዩ እሞ ብፍርሃትን ኣብ ዓለም ብዝመጽእ ምጽባይ ነፍሲ ሰብ ክትወጽእ እያ። ሽዑ ንወዲ ሰብ ምስ ብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም። እዚ ምዃን ምስ ጀመረ ምድሓንኩም ቀሪቡ እዩ እሞ ቅንዕ በሉ፣ ርእስኹም እውን ኣልዕሉ። ምስላ ኦም በለስ ቁጽሪ 29 ሓደ ምስላ ድማ ነገሮም ኣብ ኦም በለስን ኣብ ኩሉ ኦምን ረአዩ። ምጥጣዑ ክትርእዩ ከለኹም ከረምቲ ምቕራቡ በዓላትኩም ትፈልጡ ኢኹም። ከምኡ ድማ ንስኻትኩም እዚ ኮይኑ ክትርእዩ ከለኹም መንግሥቲ ኣምላኽ ምቕራባ ፍለጡ። እዚ ኩሉ ክሳዕ ዝኸውን እዚ ወለዶ እዚ ከምዚ ይሓልፍ ብሓቂ ይብለኩም ኣለኹ። ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ። ነቂሕካ ምጽባይ ቁጽሪ 34 ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እሞ ስስዕን ስኽራንን ሓልዮት ሓዳርን ንልብኹም ከይከብድ እታ መዓልቲ እቲኣ ብድንገት ከይትመጸኩምሲ ነፍስኹም ተጠንቀቑ። ስለዚ ካብዚ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እናጸሊኹም ንቑሑ። ቁጽሪ 37 መዓልተ መዓልቲ ኣብ ቤተ መቕደስ ይምህር፣ ለይተ ለይቲ ከዓ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ብዘሎ እቲ ሕዝቢ ድማ ኣብ ቤተ መቕደስ ንኡ ክሰምዕ ናብኡ የንግህ ነበረ።
ወንጌል ሉቃስ ምዕራፍ 22 ይሁዳ ክኸድዖ ከም ዝተሰማምዐ ቁጽሪ 1 ፋሲጋ ዝበሃል በዓል ቅጫ ድማ ቀረበ። ሊቃውንትን ካህናትን ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ። ቁጽሪ 3 ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸዓ ናብቶም ሊቃውንትን ካህናትን ሓላቑ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ተሓጒሶም ከዓ ኣራሽ ክህብዎ ኣወዓሉሉ። ንሱ ድማ ተሰማምዖም ኣኼባ ህዝቢ ብዘይብላ ጊዜ ከትሕዞውን ምሽእቲ ጊዜ ይደሊ ነበረ። ድራር ፋሲካ ቁጥሪ 7 እታ ገንሸል ፋሲጋ ክሓርዱላ ዝግባእ መዓልቲ በዓል ቅጫ ኸዓ መጸት። ኢየሱስ ድማ ንጴጥሮስን ዮሐንስን ኪዱ ክንበልዕ ገንሸል ፋሲጋ ኣዳልውልና ኢሉ ለኣኾም። ንሳቶም ከዓ ኣበይ ከነዳሉ ትፈቱ በልዎ። ንሱ ድማ በሎም እነሆ ኣብ ከተማ ምስኣትኹም ዕትሮ ማይ ዝጾረ ሰብኣይ ከጓንፈኩም እዩ እሞ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከዓ እታ ምስ ደቂ መዛሙርተይ ገንሸል ፋሲጋ ዝበልዓላ ማሕደር ኣጋይሽሲ ኣበይ እያ ይብለካ ኣሎ መምህር በልዎ። ንሱ ከዓ ተነጽፈ ኣዳራሽ ኣብ ደርቢ ከሪአኩም እዩ ኣብኡን ኣዳሉ። ከይዶም ከምታ ዝበሎም ረኸቡ። ገንሸል ፋሲጋውን ኣዳለዉ። ኢየሱስ ቅዱስ ቁርባን ከም ዝሰርዐ ቁጽሪ 14 እታ ሰዓት ምስ በጽሐት ምስቶም 12 ሓዋርያት ኣብ ማእዲ ተቐመጠ። ንሱ ድማ ኣብ መንግሥቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ ቅድሚ ስቓየይ ምሳኹም ገንሸል ፋሲጋ ክበልዕ ብዙሕ ሓርር ኢለ ኣለኹ በሎም። ጽዋዕ ኣልዒሉ ኣመስጊኑ ድማ መንግሥቲ ኣምላኽ ክሳዕ እትመጽእ ካብ ዝፍረኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማ ኣመስጊኑ ቐሪሱ እዚ ምእንታኹ ዝወሃብ ዘሎ ስጋ እዩ፣ እዚ ንመዘከርታ ይግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋዕ ኣልዒሉን እዛ ጽዋዕ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ። ግናኸ ኢድ እቲ ዘትሕዘኒ ኣብ ማእዲ ምሳይ እንሃ ወዲ ሰብሲ ከምቲ እተመደበሉ ይኸይድ እዩ። ነቲ ወዲ ሰብ ብኡ ዝተሓዝ ሰብኣይ ግና ወይልኡ በለ። ከባታቶም እቲ እዚኣ ዝገብር መን ምዃኑ ኸዓ ንሓድሕዶም ክመራመሩ ጀመሩ። ካብ ኩሉ ዝዓብይ መን እዩ? ቁጽሪ 24 መኖም ዓብዪ መሲሉ ከም ዝርአ ኸዓ ኣብ ማእከሎም ክርክር ኮነ። ሽዑ ንሱ በሎም ንሕዛብ ነገሥታቶም እዮም ዝገዝእዎም፣ እቶም ምልኪ ዘለዎም ከዓ ሕያወት ይበሃሉ። ንስኻትኩም ግና ከምኡ ኣይትኾኑ። እቲ ኣባኻትኩም ዓብይስ ከም ንእሽቶ እቲ ጐይታውን ከም ግዙእ ደኣ ይኹን። እቲ ኣብ ማእዲ ዝቕመጥን እቲ ዘገልግልንከ ኣየነዮም ይዓቢ? እቲ ኣብ ማእዲ ዝቕመጥ ዶ ይኮነን? ኣነ ግና ኣብ ማእከልኩም ከም ኣገልጋሊ እየ። ንስኻትኩም ግና ብፈተናይ ምሳይ እተዓገስኩም ኢኹም። ኣብታ መንግሥተይ ኣብ ማእደይ ምእንቲ ክትበልዑን ክሰትዩን ኣብ ዝፋናት ተቐሚጥኩም ከዓ ን12 ነገር እስራኤል ክትፈርዱንሲ ከምቲ ንኣይ ኣቦይ ዝመደበለይ ንኣኻትኩም ከዓ ኣነ መንግሥቲ መደብኩልኩም። ኢየሱስ ጴጥሮስ ከም ዝኽሕዶ ተዛረበ። ቁጽሪ 31 ስምዖን እኖ ሰይጣን ከም ስርናይ ክሓሓየኩም ተመነየ። ኣነ ግና እምነትካ ከይትጠፍእ ምንታኻ ለመንኩ። ንስኻ ድማ ምስ ተመለስካ ንሕዋትካ ኣጸናንዓዮም። ንሱ ግና ጐይታይ ኣነስ ንማእሰርቲ ኾነ ወይ ንሞት ምሳኻ ንምኻድ ተዳልየ ኣለኹ በሎ። ንሱ ኸዓ ጴጥሮስ ከም ዘይትፈልጠኒ ኢልካ 3 ሰዓት ክሳዕ እትኽሕደኒ ሎሚ ደርሆ ከም ዘይንቁ እብለካ ኣለኹ በሎ። ቁጽሪ 35 ድሓር ከዓ እቲ ብዘይ ማሓፍዳ ብዘይ ስንቂ ብዘይ ልእሳኒ ምስ ለኣኽኹምሲ ገለዶ ጐዲልኩም በሎም። ንሳቶም ከዓ ሓንቲ እኳ በሉ። በሎም ሕጂ ግና ማሓፍዳ ዘሎ ይማላእ፣ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሰይፍ ይሻየጥ ማለት እቲ ምስ ዓመፅቲ ተቖፅረ ዝብል ጽሑፍ ኣባይ ክፍጸም ብግዲ እዩ እብለኩም ኣለኹ። እወ እቲ ብዛዕባይ ቅድም እተባህለ ይፍጸም ኣሎ። ንሳቶም ከዓ ጐይታይ እነሆ ኣብዚ 2 ሰይፋ ኣሎ በሉ። ንሱን ይኣክል በሎም። ኢየሱስ ኣብ ደብረ ዘይቲ ከም ዝጸለየ ቁጽሪ 39 ወፂኡ ከዓ ከምታ ልማዱ ናብ ደብረ ዘይቲ ከደ። እቶም ደቂ መዛሙርቱን ሰዓብዎ።
ኣብታ ስፍራ ምስ በጽሐ ኸዓ ናብ ፈተና ኸይተኣትዉ ጸልዩ በሎም። ንሱ ኸዓ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ ኣቦይ ፍቓድካ እንተኾይኑስ ነዛ ጽዋ እዚኣ ካባያይ ኣሕልፋ፣ ግና ኻብ ፍቓድካ እምበር ፍቓደይሳ ኣይኹን እናበለ ጸለየ። ዘበርትዖ መልኣክ ካብ ሰማይ ተረኣዮ። ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ረሃጾ ከም ነጥቢ ደም ናብ ምድሪ ይነጥብ ነበረ። ካብ ጸሎቱ ተንሲኡ ናብቶም ደቂ መዛሙርቱ ምስ መጸ ድማ ብጓሂ ረዚዞም ደቂሶም ረኸቦም። ንሱ ኸዓ ከመይከ እቲ ድቁሱ ናብ ፈተና ከይተኣትዉስ ተንሲእኩም ጸልዩ በሎም። ኢየሱስ ከም ዝተታሕዘ ቁጽሪ 47 ንሱ ክዛረብ ከሎ እንሆ ብዙሕ ሕዝቢ መጸ። ካብቶም 12 ይሁዳ ዝበሃል ድማ ቀቅድሚኦም ይኸይድ ነበረ። ንየሱስን ክስዕሞ ቀረበ። ኢየሱስ ድማ በል ይሁዳ ንወዲ ሰብ ዶ ብምስዓም ተትሕዞ ኣለኻ በሎ። እቶም ኣማእኪሎምዎ ዘለዉ ኸዓ እቲ ዝኾነ ምስ ረኣዩ ጐይታይ ብሰይፍ ዶ ክንወቅዕ በልዎ። ሓደ ኻባታቶም ንባርያ ሊቀ ካህናት ወቕዑ የማነይቲ እዝኑ ቈረጾ። ኢየሱስ ከዓ ክሳዕዚ ይብጽሑ ሕደግዎም ኢሉ መለሰሎም። እዝኑ ተንኪውን ኣሕወዮ። ኢየሱስ ነቶም ናብኡ ዝመጹ ሊቃውንቲ ካህናትን ሓላቑ ሓለውቲ ቤት መቕደስን ዓበይትን ከም ናብ ከታሪዶ ኣስያፍን ኣባትርን ሒዝኩም ወጻእኹም? ኣብ ቤት መቕደስ ኩሉ መዓልቲ ምሳኻትኩም ነይረ፣ ኣዳኩም እኳ ወሳ የበልኩም ለይን። እዚኣ ግና ጊዜኹምን ስልጣን ጸልማትን እያ በሎም። ክሕደት ጴጥሮስ ቁጽሪ 54 ሒዞም ከዓ ወሰድዎ፣ ናብ ቤት ሊቀ ካህናት እውን ኣእተውዎ። ጴጥሮስ ከዓ ርሕቕ ኢሉ ይስዕቦ ነበረ። ኣብ ማእከልቲ መካብያ ከዓ ሓዊ ኣንዲዶም ብሓንሳእ ተቐሚጦም ከለዉ ጴጥሮስ ኣብ ማእከሎም ተቐመጠ። ሓንቲ ገረድ ኣብ ጥቓ እቲ ሓዊ ተቐሚጡ ምስ ረኣየቶ ጠሚታቶ እዙውን ምስኡ ነይሩ እዩ በለት። ንሱ ግና ኣቲ ሰበይቲ ኣይፈልጦን እየ ኢሉ ክሓደ። ቁርብ ጽንሕ ኢሉ ከዓ ሓደ ካል ርኢዎ ንስኻ እውን ካባታቶም ኢኻ በለ። ጴጥሮስ ግና ኣታ ሰብኣይ ኣይፋለይን በለ። ሓንቲ ሰዓት እተኣክል ምስ ሓለፈት ከዓ ሓደ ካልእ እዚ ድማ ብሓቂ ምስኡ ነይሩ እዩ ገሊላዊ ኸዓ እዩ ኢሉ ኣርጊጹ ተዛረበ። ጴጥሮስ ድማ ኣታ ሰብኣይ እዚ እትብሎ ዘለኻ ኣይፈልጦን እየ በሎ። ሽዑ ገና እዚኣ ክዛረብ ከሎ ብኡብኡ ደርሆ ነቀወ። ጐይታ ኸዓ ግልጽ ኢሉ ንጴጥሮስ ጠመቶ። ጴጥሮስ ከዓ ሎሚ ደርሆ ከይነቀወ 3 ሰዓት ክትክሕደኒ ኢኻ ዝበሎ ቃል ጐይታ ዘከረ። ናብ ወፃኢ ከይዱውን መሪር ብኽያት በኸየ። ንኢየሱስ ኣላጊጾም ናብ መጋባእያ ሊቃነ ካህናት ከም ዘቕረብዎ ቁጽሪ 63 እቶም ንኢየሱስ ዝሓዝዎ ሰባት ድማ የላግጹሉን የወቕዕዎን ነበሩ። ሸፊኖም ድማ ገጹ ይጸፍዕዎ እስኪ ተነበየልና መን እዩ ዝጸፍዓካ እናበሉውን ይሓትዎ ነበሩ። እናጸረፍዎ ከዓ ብዙሕ ካልእ ነገር በልዎ። ቁጽሪ 66-67 ምድሪ ምስ ወግሐ ዓበይቲ ሕዝብን ሊቃውንቲ ካህናትን ጸሓፍትን ተኣኪቦም ንስኻ እቲ ክርስቶስ እንተኾንካስ እስኪ ንገረና ኢሎም ናብ ዋዕሎኦም ወሰድዎ። ንስኻ እንተ ነገርክኹም ኣይተኣምኑን፣ እንተ ሓተትክኹም ድማ ኣይትምልሱለይን ኣይትፈትሕኑን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ኩሎም ከዓ እምበኣርከ ንስኻስ ወዲ ኣምላኽ ኢኻ በልዎ። ንስኻ ኣነ ከምኡ እየ እሞ ንስኻትኩም እኳ ትብሎ ኣለኹም በሎም። እሳቶም ከዓ በዓላትና ካብ ኣፉ ድሕሪ ሰማዕናኸ ደጊም እንታይ ምስክር የድልየና በሉ። ወንጌል ሉቃስ ምዕራፍ 23 ኢየሱስ ኣብ ቅድሚ ጲላጦስ ቁጽሪ 1 እቶም እተኣከቡ ኩላቶም ተንሲኦም ናብ ጲላጦስ ወሰድዎ። ንሳቶም ከዓ እዚ ንህዝብና ከስሕቶም ንቄሳር ግብሪ ከይግብሩ ከዓ ክኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናየ ኢሎም ክኸስዎ ጀመሩ። ጲላጦስ ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ንሱ ድማ ንስኻ እኳ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃውንቲ ካህናትን ነቶም ሰብን ኣብዚ ሰብ ኣይዚ ሓንቲ በደል እኳ ኣይረኸብኩን በሎም። ንሳቶም ግና ካብ ገሊላ ሒዙ ክሳዕ ኣብዚ ኣብ ዘለላ ይሁዳ እናመሃረ ንህዝቢ የባዕድ ኣሎ ኢሎም ወዓዩ።
ጲላጦስ ከ ገሊላ ክብሉ ምስ ሰምዐ ገሊላዊ እንተ ኮይኑ ሓተተ ካብ ግዝኣቲ ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ ንሱ እውን በታ ቅነቲኣ ኣብ ኢየሩሳሌም ነበረ ኢየሱስ ኣብ ቅድሚ ሄሮድስ ቁጥር 8 ሄሮድስ ንኢየሱስ ምስ ረኣዮ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ግዜ ሒዙ ክሪኦ ይደሊ ነበረ ንሱ ዝገብሮ ተኣምራት እውን ክርኢ ይጽበ ነበረ እሞ ኣዝዩ ተሓጐሰ ብናይ ብዙሕ ነገር ከዓ ሓተቶ ንሱ ግና ሓንቲ እኳ ኣይመለሰሉን ሊቃውንቲ ካህናትን ጸሓፍትን ከዓ ደው ኢሎም ኣበርቲዖም ይኸስዎ ነበሩ ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን ብረቕረቕ ዝብል ክዳን ከዲኑ ከዓ ናብ ጲላጦስ መሊሱ ሰደዶ ቅድም ጲላጦስን ሄሮድስን ጽልኢ ነይሮምሲ በታ መዓልቲ እቲኣ ተፋቐሩ ኢየሱስ ንሞት ከም ዝተፈርደ ቁጽሪ 13 ጲላጦስ ግና ንሊቃውንቲ ካህናትን ንዓበይቲ ንህዝብን ብሓባር ጸዊዑ ነዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምጺእኹምዎ እንሆ ኣብ ቅድሚኹም መርሚረዮስ በዚ እትኸስዎ ዘለኹም ነገር ኣብ ሰብኣይ እዚ ሓንቲ በደል እኳ ኣይረኸብኩን ሄሮድስ እውን ከምኡ ንሱ መሊሱ ናባና ሰዲድዎ እዩ እሞ እንሆ ናብ ሞት ዘብጽሕ ነገር ሓንቲ እኳ ኣይገበረን ደጊም ቀጺዐ ክፈትሖ እየ በሎም በብበዓል ግና ሓደ እሱር ክፈትሓሎም ልማድ ነበረ እቶም ህዝቢ ድማ ኩሎም ነዚ ንዮበሎ ንባርባን ዳ ፍትሓልና ኢሎም ሓቢሮም ጨደሩ ባርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ ጲላጦስ ድማ ንኢየሱስ ክሰደድ ደልዩ ከም ብሓድሽ ተዛረቦም ንሳቶም ግና ስቐሎ ኢሎም ጨደሩ ሳልሳይ ግዜ ከዓ እንታይ ክፉእ ከገበረ ንሞት ዝኸውን ምኽንያት ኣይረኸብኩሉን ቀጺዐ ግዳ ክፈትሖ በሎም ንሳቶም ግና ኣዝዮም ዓው ኢሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ ጲላጦስ ድማ ልማኖኦም ክኾነሎም ፈረደ ነቲ ዝለመንዎ ብምብዓድን ብምቕታልን ተኣሲሩን ዝነበረ ፈትሓሎም ንኢየሱስ ግና ንፍቓዶም ኣሕሊፉ ሃቦ ኢየሱስ ከም ዝተሰቕለ ቁጽሪ 26 ሒዞሞ ክኸዱ ከለዉ ከዓ ንስምዖን ቀረናዊ ካብ በረኻ ክኣቱ ከሎ ሓዝዎ ደድሕሪ ኢየሱስ ክጸውር ከዓ እቲ መስቀል ኣሰከሞ ብዙሕ ሕዝቢ ከዓ ይስዕቦ ነበረ ኣንስቱን ዋይ ይብላሉን ይበኽያሉን ነበራ ኢየሱስ ድማ ናባታተን ግልጽ ኢሉ ኣትን ኣዋልድ ኢየሩሳሌም ኣካ እዝጊ ሃባ እታ መኻን ዘይወለደት ከርስን ዘየጥበዋ ኣጥባትን ዝብሉለን መዓልታት ክመጻየን እሞ ንርእስኽንን ንደቅኽን ደኣ በኸያ እምበር ንኣይሲ ኣይትብከያለይ ኣብ ጥልልኦም ከምዚ ካብ ገበሩስ ኣብቲ ንቑጽዳ ከመይ ክኸውን እዩ ሽዑ ነኽራን ኣብ ልዕሊና ውደቑ ንኽርባታት እውን ክኸውሉና ምባል ክጅምሩ እዮም በለን ቁጽሪ 32 ንኽልተ ካልኦት ገበርቲ ክፉእውን ምስኡ ክስቀሉ ኣምጽዎም ቀራንዮ ኣብ እትበሃል ስፍራ ምስ በጽሑ ኣብኣ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ እውን ብጸጋሙ ሰቐልዎም ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ ንኽዳውንቱ ከዓ ዕጫ ኣውዲቖም ተማቐልዎ እቲ ህዝቢ ደው ኢሉ ይርኢ ነበረ እቶም ዓበይቲ እውን ምሳታቶም ኮይኖም ንኻልኦት ኣድሒኑ ንሱ ክርስቶስ ናይ ኣምላኽ ሕሩይ እንተኾይኑስ ርእሱ የድሕን እናበሉ የላግጹሉ ነበሩ እቶም ጭፍራ እውን የላግጹሉ ነበሩ ናብኡ ቀሪቦም ድማ ንስኻ ንጉስ ኣይሁድ እንተኾንካስ ርእስኻ ኣድሕን እናበሉ መጺጽ ኣምጽሉ ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ ምስ ኢየሱስ ዝተሰቕሉ ዓመጽቲ ቁጽሪ 39 ካብቶም እተሰቕሉ ገበርቲ ክፉእ እውን ሓደ ንስኻ ክርስቶስ እንተኾንካስ ንርእስኻን ንኣናን ኣድሕን ኢሉ የላግጸሉ ነበረ እቲ ካልኣዩ ግና ኣታ ኣብዚ ከም ዝበለ ፍርዲ ከለኻኸ ኣምላኽ ዶ ኣይትፈርህን ኢኻ ንሕናስ ብሓቂ ብግብርና ዝግባአና ተፈድና እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ ንኢየሱስ ከዓ ጐይታይ ብመንግሥትኻ ምስቲ እትመጽእ ዘክረኒ በሎ ኢየሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ በሎ ኢየሱስ ከም ዝሞተ ቁጽሪ 44 ካብ ጊዜ ሳልሰይቲ ሰዓት ኣቢሉ ክሳዕ ታስዓይቲ ሰዓት ኣብ ኩላ እታ ምድሪ ጸልማት ኮነ ፀሓይ ጸልመተት መጋረጃ መቕደስ ኣብ ክልተ ተተርተረ ኢየሱስ ብዓብይ ድምፂ ኣቦይ ንነፍሰይ ኣቢድካ የማዕቁባ ኣለኹ ኢሉ ጨርሐ እዚ ምስ በለ ነፍሱ ወጸት እቲ ሓልቃሚ እቲ ግና እቲ ዝኾነ ምስ ረኣየ እዚ ሰብኣይ እዚ ብሓቂ ጻድቕ ነይሩ ኢሉ ንኣምላኽ ኣመስግኖ
እቶም ክሪኡ እተኣከቡ ህዝቢ ድማ እቲ ዝኾነ ምስ ረኣዩ ኣፍ ልቦም እናውቅዑ ተመልሱ። እቶም ዝፈልጥዎ ኩሎምን እተን ካብ ገሊላ ዝሰዓብኦ ኣንስትን ከዓ ብርሑቕ ደው ኢሎም ነዚ ጥሙቱ ነበሩ። ኢየሱስ ከም ዝተቐብረ ቁፅሪ 50-51 እንሆ ዮሴፍ ዝስሙ መኻሪ በዓል ኣርማትያስ ከተማ ኣይሁድ ሕያዋይን ጻድቕን ሰብኣይ ነበረ። ንሱ ንመንግሥቲ ኣምላኽ ደኣ ይጽበያ ነበረ እምበር ኣብቲ ምኽሮምን ግብሮምን ኣይተጸምበረን። ንሱ ናብ ጲላጦስ ከይዱ ስጋ ኢየሱስ ለመኖ። ኣውሪዱ ብበፍታ ገነዞ ሰብ ኣብ ዘይተቐብሮ ኣብ ውቕሮ መቓብር ከዓ ኣእተዎ። መዓልቲ ምድላው ድሮ ሰንበት ነበረት። እተን ካብ ገሊላ ምስኡ ዝመጻ ኣንስቲ ድማ ስዒበን መቓብሩን ስጋኡ ከመይ ከም እተነብረን ረኣያ። ተመሊሰን ከዓ ሽቱን ቅዱይ ቅብእን ኣዳለዋ። ግናኸ ከምቲ ትእዛዝ ሕጊ ብሰንበት ዓረፋ። ወንጌል ሉቃስ ምዕራፍ 24 ትንሣኤ ኢየሱስ ክርስቶስ ቁፅሪ 1 በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቶ ሒዘን ካልኦትን ምሳታተን አንጊህን ናብቲ መቃብር መጻ። እቲ እምኒ ከዓ ካብቲ መቃብር ተገልቢጡ ረኸበኦ። ኣብኡ ኣትየን ከዓ ስጋይ ጎይታና ኢየሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ እተኸኑ ክልተ ሰብኣይ ኣብ ቅድሚኤን ደው በሉ። ፈሪሄን ገጸን ናብ ምድሪ ምስ ኣድነና ከኣንሳቶም ንምንታይ ከነቲ ህያው ኣብ ማእከል ሙታት ትደልያኦ ኣለኽን? ንሱስ ተንስኡ ኣብዝየሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብ ክስቀልን ክብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክራኦ በልወን። ነቲ ዘረባኡ ከዓ ዘከራኦ። ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገረኦም። እተን እዚ ንሐዋርያት ዝነገራ ድማ ማርያም በዓልቲ መግደላን ዮሐናን ማርያም ኣደ ያዕቆብን ምሳታተን እውን ካልኦት ኣንስትን እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንዎንን። ጴጥሮስ ግና ተንስኡ ናብቲ መቃብር ጐየ። ድንን እንተበለ ከዓ እቲ መግነዝ ጥራይ ተነቢሩ ረአየ። በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ። ኣብ መገዲ ኢማሆስ ቁፅሪ 13 እነሆ ከዓ በታ መዓልቲ እቲኣ ክልተ ካባታቶም ካብ ኢየሩሳሌም 60 እስታድዮስ ዝምርሓቓ ኢማሁስ ናብ እትበሃል ዓዲ ይኸዱ ነበሩ። ንሳቶም ከዓ በቲ ዝኾነ ኩሉ ነገር ንሓድሕዶም ይዘራረቡ ነበሩ። ኮነ ድማ ክዘራረቡን ክመራመሩን ከለዉ ኢየሱስ ባዕሉ ቀሪቡ ምሳታቶም ከደ። ከየለለይዎ ግና ዓይንቶም ተሰዊረን ነበራ። ንሱ ድማ እዚ እናኸድኩም እናጐየኹምን እናሓድሕድኩም እትዘራርብዎ ዘለኹም ዘረባስ እንታይ እዩ በሎም። እቲ ሓደ ካብኦም ቀሌዮጳ ዝስሙ በዘን መዓልታት እዚኣተን ነዚ ኣብ ኢየሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻዶ ኣብኣ ጋሻ ኢኻ ኢሉ መለሰሉ። ንሱ ከዓ እንታይ እዩ በሎም። ንሳቶም በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢይ ዝነበረ ሰብኣይ ሊቃውንቲ ካህናትናን ዓበይትናን ንፍርዲ ሞት ኣሕሊፎም ከም ዝሃብዎን ከም ዝሰቐልዎን ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና። ምስ ናይ እዚ ኩሉ ከዓ እዚ ካብ ዝኸውን ሎሚ ሳልሰይቲ መዓልቲ እያ። ክናኸ ካባታትና ኣንስቲ ናብ መቓብር አንጊህን ነበራ እሞ ኣስተንክራና። ስጋኡ ምስ ሰኣና ከዓ ህያው ምዃኑ ዝነገርዎን ረኣይ መላእኽቲ ከም ዝረኣያ መጽየን ነገራና። ካባና ገለ ሰባት ናብ መቓብር ከዱ ከምቲ እተን ኣንስቲ ዝበላኦ ኮይኑ ረኸቡ። ንኡ ግና ይረኣይዎን። ንሱ ድማ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ኣያሹ ክርስቶስ እዚ ሓሳር መከራ እዚ ክጸግብ እሞ ናብ ክብረቱ ከኣቱ ናይ ግድዶ ኣይኮነን በሎም። ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕባኡ ኣብ ኩሎ ጽሑፋት ዘሎ ክትርጉመሎም ጀመረ። ናብታ ዝኸድዋ ዘሎ ዓዲ ምስ ቀረቡኻ ከም ዝሓልፍ መሰለ። ንሳቶም ግና መሲኡ እዩ ፀሓይውን ዓሪባያ እሞ ምሳና ሕደር ኢሎም ተጋደልዎ። ንሱ ከዓ ምሳታቶም ክሓድር ኣተወ።
ኮነ ድማ ምሳታቶም ኣብ ማኣዲ ምስ ተቐመጠ እንጌራ ኣልዒሉ ባረኸ ቆሪሱ እውን ሃቦም ሽዑ ዓይነቶም ተኸፍታ እሞ ኣለለይዎ ንሱ ግና ካባታቶም ተሰወረ ንሓድሕዶም ከዓ እቲ ኣብ መገዲ ክዛረበናን እተን ጽሑፋት ክትርጉመልናን ከሎዶ ግዳ ልብና ይነደና ይነበረን ተባሃሉ በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ ነቶም 10 ሓደነቶም ምስታታቶም ዘለውን ከዓ ተኣኪቦም ረኸብዎም እሳቶም ከዓ ጎይታ ብሓቂ ተንስኡ ንስምዖን እኳ ተረኣይዎ በሉ እቶም ካልኦት ድማ እቲ ኣብ መገዲ ዝኾነን እንጌራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም ቁጽሪ 36 እዚ ክዘራረቡ ከለዉ ከዓ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንኣኻትኩም ይኹን በሎም እሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ ንሱ ከዓ እንታይ ኮንኩም ኢኹም እትሰንብዱ ከም ዝበለ ሓሳብ ከስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣዳወይን ኣጋረይን ረኣዩ ከምዚ ንኣይ ዘሎኒ እትርእይዎን ዘለኹምሲ ንመንፈስ ስጋን ዓጽምን የብሉን እሞ ኣረምሲስኩም ረኣዩን ይበሎም እዚ ኩሉ ኣእዳውን ኣጋሩን ኣርኣዮም እሳቶም ከዓ ተገሪሞም ብሓጎሶም ምኽንያት ገና ምእማን ስለ ዝሰኣኑ ንሱ ገለ ዝብላዕ ዶ ኣብዛ ኣለኩም በሎም እሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ ተቐቢሉኻ ኣብ ቅድሚኦም በልዐ ቁጽሪ 44 እሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዛሙራትን ብዛዕባ የተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርክኹም ቃለይ እዩ በሎም ሽዑ ነተን ጽሑፋት ከስተውዕልዎን ኣእምሮኦም ከፈተሎም እሞ ክርስቶስ ሓሳር መከራ ክጸግብ ብሳልሰይቲ መዓልቱን ካብ ምዉታት ክትንስእ ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሮ ኣብ ኩሎም ኣሕዛብ ክስበኽ ጽሑፍ እዩ በዚ ንስኻትኩም ምስክር ኢኹም እነሆ ኣነ ተስፋ ኣቦይ ክሰደልኩም እየ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም ዕርገት ቁጽሪ 50 ንወፃኢ ድማ ክሳዕ ቢታንያ ወሰዶም ኢዱ ኣልዒሉውን ባረኾም ኮነ ድማ ክባርኾም ከሎ ካባታቶም ተፈለየ ናብ ሰማይ እውን ዓረገ ንሳቶም ከዓ ሰገድሉ ብብዙሕ ሓጎስ እውን ናብ ኢየሩሳሌም ተመልሱ ንኣምላኽ እናወደሱን እናመስገኑን ከዓ ኩሉ ሳዕ ኣብ ቤተ መቕደስ ይነብሩ ነበሩ